ኣብ ማቴዎስ 21 ቁጽሪ 2 እንታይ ኢሉስ፣ በሎም ከኣ፣ ኣብ ቅድሜኹም ናብ ዘላ ዓዲ ኺዱ፣ ብኡ ብኡ እስርቲ ኣድጊ ዑላኣ ድማ ምስኣ ክትረኽቡ ኢኹም። ፈቲሕኩም ከኣ ኣምጽኡለይ፣ ሓደ እኳ ገለ እንተበለኩም፣ ጎይታ ይደልዮም ኣሎ በልዎ። ብኡ ብኡ ድማ ክሰዶም እዩ። እቲ ብነቢዩ ንጓል ጽዮን፣ እንሆ ንጉስኪ ለዋህ፣ ኣብ ኣድግን ኣብ ዒሉ ኣድጊ ጽዕነትን ተወጢሑ ናባኺ ይመጽእ ኣሎ በልዋ ዝብል ክፍጸም እዚ ኹሉ ኾነ። ደቂ መዛሙርቱ ኸይዶም ከምቲ የሱስ ዝኣዘዞም ገበሩ። ኣድግን ዒሉን ኣምጽኡሉ፣ ክዳውንቶም ድማ ጠይቂ ገበሩሎም። ንሱ ኸኣ ተወጠሐ። ካብቶም ህዝቢ ዝበዝሑ ክዳውንቶም ኣብ መንገዲ ኣንጸፉ። ካልኦት ድማ ኣብ ኣእዋም ጨጨንፈሩ እናሰልዑ ኣብ መንገዲ ነስነሱ። ቀቅድሚኡ ዝኸዱ ደድሕሪኡ እውን ዝስዕቡ ህዝቢ ዓው ኢሎም፣ "ሆሳእና ንወዲ ዳዊት፣ ብስም እግዚኣብሔር ዝመጽእ ብሩኽ እዩ፣ ሆሳእና ኣብ ኣርያም" በሉ። ናብ የሩሳሌም ምስ ኣተዉ፣ እታ ከተማ ብዘላ "መን እዩ እዚ?" ኢላ ተበዓደት። እቶም ህዝቢ ድማ፣ "እዚ ነቢ የሱስ በዓል ናዝሬት ናብ ገሊላ እዩ" በሉ። እግዚኣብሔር ይመስገን። የሱስ በዓል ናዝሬት እዩ በልዎም። ሃሌሉያ። ነታ ተኣሲራ ዝነበረት ዒሉ፣ ሃሌሉያ፣ ጎይታ ምፍታሕ ገይሩላ። ሃሌሉያ። ነታ "መን ኮን ከውፅኣኒ?" እትብል ነበረት፣ እግዚኣብሔር ፍትሒ ኣውፅኢላ። እግዚኣብሔር ይመስገን። ሃሌሉያ። ኢየሱስ ክርስቶስ ከምኡ እዩ። ሃሌሉያ። እናዞረ ትማሊ ጽቡቕ ዝገበረ ኢየሱስ በዓል ናዝሬት፣ ሃሌሉያ፣ እናኸደ ኣጋንንቲ ዝፍውስ ዝነበረ፣ እናኸደ ሕሙማት ዝፍውስ ዝነበረ፣ ሎሚ ምፍዋስ ሕሙማት ክኾነልና እግዚኣብሔር ይመስገን። ሃሌሉያ። ሎሚ ናይ መንፈስ ምጥዓይ ክኾነልና እግዚኣብሔር ይመስገን። ሎሚ ደጋዊ ሰብና ዘይኮነሲ ውሽጣዊ ሰብና ፈውሲ የድልዮ ኣሎ ኣሕዋተይ። ሃሌሉያ። እቲ ውሽጢ ሰብና፣ ሃሌሉያ፣ ውሽጣዊ ሰበይ ፈውሰኒ፣ ክትሓልፍ ከለኻ ክትትንክፈኒ። ነታ ሰበይቲ ሲ ኢየሱስ ክርስቶስ ክዳኑ ምስ ተንከፈት ሲ "መን እዩ ዝተንከፈኒ?" ኢልዎም፣ ምኽንያቱ ስለ ዝተፈለጦ። ሃሌሉያ። ሎሚ ኢየሱስ ክርስቶስ ክሓልፍ እሞ፣ ሃሌሉያ፣ ዘፈር ክዳኑ ተንኪና ክንሓዊ ክፍለጠና። ሃሌሉያ። ኢየሱስ ፈዋሲ። ሃሌሉያ። ነዚ ስም እዚ ክንጽውዖ ኢና። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ። ብግዜ ሙሴስ ነቲ ተመን ኣስራዚ ምስ ሰቐልዎስ ንዑ ዝጥምት ነበረ፣ ይድሕን ነበረ። ኢየሱስ ወዲ ናዝሬት ግን ተሰቒሉልና። ሃሌሉያ። ተሰቒሉልካ ንሓጢኣትካ፣ ተሰቒሉለይ ንሓጢኣተይ። ሃሌሉያ። ንብዘሎ ሕማምና ኣብ ርእሱ ጸዓኖ። ሃሌሉያ። ብስምብራቱ ኢኹም ዝሓወኹም ኢሉ። ብስምብራቱ ኢና ሓዊና። እግዚኣብሔር ይመስገን። ሎሚ እስኪ ውሽጥና ክሕደስ። "ኣነ ቅዱስ እየ እሞ ቅዱሳን ኩኑ" ዝብል ጽሑፍ ቃል ነንብብ። ሎሚ በዚ ጽሑፍ እዚ ውሽጥና ክቕደስ ተንክፈኒ ሎሚ እስከ ንበሎ። ሃሌሉያ፣ ሃሌሉያ። ዝጎበጠ ልብና ክመልሶ እግዚኣብሔር። ሃሌሉያ፣ ሃሌሉያ፣ ሃሌሉያ። ንየሱስ፣ ሃሌሉያ፣ ንየሱስ ንዓድሞ ሎሚ። ሃሌሉያ። ኢየሱስ ክሓልፍ ከሎ ዘፈር ክዳኑ ክንትንክፍ። ሃሌሉያ። ዘፈር ክዳንካ ክትንክፍ ክሓዊ ደሊ ኣለኹ። ሃሌሉያ። ስሙ ጸውዕ፣ ስሙ ጸውዕ ንኽትሓዊ፣ ስሙ ጸውዕ፣ ስሙ ጸውዕ ንኽትሓዊ። የሱስ በል፣ የሱስ በል ንኽትሓዊ፣ የሱስ በል፣ የሱስ በል ንኽትሓዊ። ስሙ ጸውዕ፣ ስሙ ጸውዕ ንኽትሓዊ፣ ስሙ ጸውዕ፣ ስሙ ጸውዕ ንኽትሓዊ። የሱስ በል፣ የሱስ በል ንኽድሕን። የሱስ በል፣ የሱስ በል ንኽድሕን። የሱስ ንኽድሕን ኣብ መስቀል ተሰቒሉ። ሃሌሉያ። ሎሚ ንኣስራዚ ተመን ዘጠምት የብልናን። የሱስ ኣብ ክንዳና ሞይቱ። ሃሌሉያ። ስም የሱስ ፈውሲ እዩ። ኣብዚ ስም እዚ ሓርነት ኣሎ፣ ምንጋፍ ኣሎ። ሃሌሉያ። ኣይትጽገብን ኢኻ፣ ኣይትጽገብን ኢኻ። መመሊሰ፣ መመሊሰ እንተጸዋዕኩኻ ኣይጽገብን እዩ። ሃሌሉያ። ኣይትጽገብን ኢኻ፣ ኣይትጽገብን ኢኻ። መመሊሰ፣ መመሊሰ ኢየሱስ ተበልኩኻ። ኣይትምኖን ኢኻ እስኻ፣ ኣይትምኖን ኢኻ እስኻ። ደጋጊመ፣ ደጋጊመ ኢየሱስ ተበልኩኻ። ኣይትጽገብን ኢኻ፣ ኣይትጽገብን ኢኻ። ደጋጊመ ኢየሱስ ተበልኩኻ። ኣይትምኖን ኢኻ እስኻ፣ ኣይትምኖን ኢኻ እስኻ። ደጋጊመ፣ ደጋጊመ ኢየሱስ ተበልኩኻ። ኣይትጽገብን ኢኻ፣ ኣይትጽገብን ኢኻ። መመሊሰ፣ መመሊሰ ኢየሱስ ተበልኩኻ። ኣይትምኖን ኢኻ እስኻ፣ ኣይትምኖን ኢኻ እስኻ። ደጋጊመ፣ ደጋጊመ ኢየሱስ ተበልኩኻ። ኣይምኖን እዩ እዚ ስም እዚ፣ ሃሌሉያ። ኣይጽገብን እዩ እዚ ስም እዚ፣ ሃሌሉያ። ኢየሱስ ጥዑም ክንብሎ ኢና፣ ሃሌሉያ። ኢየሱስ፣ ኢየሱስ፣ ኢየሱስ ጥዑም። ኢየሱስ፣ ኢየሱስ፣ ኢየሱስ ጥዑም። ስም ኢየሱስ፣ ስም ኢየሱስ፣ ስም ኢየሱስ ፈውሲ። ስም ኢየሱስ፣ ስም ኢየሱስ፣ ስም ኢየሱስ ፈውሲ። ኢየሱስ፣ ኢየሱስ፣ ኢየሱስ ጥዑም። ስም ኢየሱስ፣ ስም ኢየሱስ፣ ስም ኢየሱስ ፈውሲ። ስም ኢየሱስ፣ ስም ኢየሱስ፣ ሃሌሉያ። ስም ኢየሱስ፣ ስም ኢየሱስ፣ ስም ኢየሱስ ፈውሲ። ስም ኢየሱስ፣ ስም ኢየሱስ፣ ስም ኢየሱስ ፈውሲ። ፈውሲ እዩ፣ ፈውሲ እዩ፣ ስም ኢየሱስ ፈውሲ፣ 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 ስም ኢየሱስ ፈውሲ። ፈውሲ እዩ፣ ፈውሲ እዩ፣ ስም ኢየሱስ ፈውሲ፣ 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 ስም ኢየሱስ ፈውሲ። ፈውሲ እዩ፣ ፈውሲ እዩ፣ ስም ኢየሱስ ፈውሲ፣ ስም ኢየሱስ ፈውሲ፣ ስም ኢየሱስ ፈውሲ፣ ስም ኢየሱስ። የሱስ ፈውሲ፣ ስም የሱስ ፈውሲ፣ ስም የሱስ ፈውሲ፣ ፈውሲ እዩ፣ ፈውሲ እዩ፣ ስም የሱስ ፈውሲ፣ ስም የሱስ ፈውሲ፣ ስም የሱስ ፈውሲ። ሃሌሉያ። ኣብዚ ስም እዚ ሓይሊ ኣሎ። ሃሌሉያ። ምንጋፍ ኣሎ። የሱስ ፈውሲ፣ ስም የሱስ ፈውሲ፣ ፈውሲ እዩ፣ ፈውሲ እዩ፣ ስም የሱስ ፈውሲ፣ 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 ፈውሲ እዩ፣ ፈውሲ እዩ፣ ስም የሱስ ፈውሲ። ሃሌሉያ። ኣብዚ ስም እዚ ሓይሊ ኣሎ። ሃሌሉያ። ኣብዚ ስም እዚ ሓይሊ ኣሎ፣ ሓይሊ ኣሎ። ኣብዚ ስም እዚ ምንጋፍ ኣሎ፣ ምንጋፍ ኣሎ። ኣብዚ ስም እዚ ህይወት ኣሎ፣ ህይወት ኣሎ። ኣብዚ ስም እዚ ምንጋፍ ኣሎ፣ ምንጋፍ ኣሎ። ኣብዚ ስም እዚ ህይወት ኣሎ፣ ህይወት ኣሎ። ኣብዚ ስም እዚ ፈውሲ ኣሎ፣ ፈውሲ ኣሎ። ኣብዚ ስም እዚ ህይወት ኣሎ፣ ህይወት ኣሎ። ኣብዚ ስም ሓርነት ኣሎ፣ ሓርነት ኣሎ፣ ሓርነት ኣሎ። ኣብዚ ስም ምንጋፍ ኣሎ፣ ምንጋፍ ኣሎ፣ ምንጋፍ ኣሎ። ኢየሱስ ናዝራዊ ከምቲ ናይ ትማሊ ሎሚ እውን ኢድካ ትተንክፈኒ። ኢየሱስ ናዝራዊ ከምቲ ናይ ትማሊ ሎሚ እውን ኢድካ ትተንክፈኒ። ኢየሱስ ፈዋሲ ከምቲ ናይ ትማሊ ሎሚ እውን ኢድካ ትፈውሰኒ። ኢየሱስ ፈዋሲ ከምቲ ናይ ትማሊ ሎሚ እውን ኢድካ ትፈውሰኒ። ኢየሱስ ናዝራዊ፣ ኢየሱስ ናዝራዊ ከምቲ ናይ ትማሊ ሎሚ እውን ኢድካ ትዳስሰኒ። ኢየሱስ ናዝራዊ፣ ሃሌሉያ። ከምቲ ናይ ትማሊ ሎሚ እውን ኢድካ ትዳስሰኒ። ኢየሱስ፣ ኢየሱስ፣ ኢየሱስ ፈዋሲ ከምቲ ናይ ትማሊ ሎሚ እውን ኢድካ ትፈውሰኒ። ውሽጠይ ይፈለጠኒ ክትንክፈኒ ከለኻ፣ ዘፈር ክዳንካ ተንኪፈ ክሓዊ ጎይታ። ብውሽጠይ ይፈለጠኒ ክትንክፈኒ ከለኻ፣ ዘፈር ክዳንካ ተንኪፈ ክሓዊ ጎይታ። ብውሽጠይ ይፈለጠኒ፣ ብውሽጠይ ይፈለጠኒ ክትንክፈኒ ከለኻ፣ ዘፈር ክዳንካ ተንኪፈ ክሓዊ ጎይታ። ኢየሱስ፣ ኢየሱስ፣ ኢየሱስ ፈውሲ። ኢየሱስ፣ ኢየሱስ፣ ኢየሱስ ፈውሲ። ስም ኢየሱስ፣ ስም ኢየሱስ፣ ስም ኢየሱስ ፈውሲ። ፈውሲ እዩ፣ ፈውሲ እዩ። ስም የሱስ ፈውሲ። ድገሙ፣ ሃሌሉያ። የሱስ ፈውሲ። እዚ ስም እዚ ፈውሲ ኣለዎ። የሱስ ፈውሲ። ስም የሱስ ፈውሲ። ስም የሱስ ፈውሲ። ስም የሱስ ፈውሲ። ፈውሲ እዩ፣ ፈውሲ እዩ። ስም የሱስ ፈውሲ። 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 ፈውሲ እዩ፣ ፈውሲ እዩ። ስም የሱስ ፈውሲ። ስም የሱስ ፈውሲ። ስም የሱስ ፈውሲ። ሃሌሉያ። ሃሌሉያ። ኢየሱስ ይሓልፍ ኣሎ። ሃሌሉያ። ኢየሱስ ፈዋሲ፣ ኢየሱስ በዓል ናዝሬት። ሃሌሉያ። እቲ ትማሊ እናዞሮ ጽቡቕ ዝገበረ ሎሚ እውን ኣሎ። ሃሌሉያ። ኣብዚ ስም እዚ ሓይሊ ኣሎ፣ ሓይሊ ኣሎ። ኣብዚ ስም እዚ ምንጋፍ ኣሎ፣ ምንጋፍ ኣሎ። ኣብዚ ስም እዚ ሓይሊ ኣሎ፣ ሓይሊ ኣሎ። ኣብዚ ስም እዚ ምንጋፍ ኣሎ፣ ምንጋፍ ኣሎ። ኣብዚ ስም እዚ ሓርነት ኣሎ፣ ሓርነት ኣሎ። ኣብዚ ስም እዚ ፈውሲ ኣሎ፣ ፈውሲ ኣሎ። ኣብዚ ስም እዚ ምንጋፍ ኣሎ፣ ምንጋፍ ኣሎ። ኢየሱስ ናዝራዊ ከምቲ ናይ ትማሊ ሎሚ እውን ኢድካ ትዳስሰኒ። ኢየሱስ ናዝራዊ፣ ኢየሱስ ናዝራዊ ከምቲ ናይ ትማሊ ሎሚ እውን ኢድካ ትዳስሰኒ። ኢየሱስ ፈዋሲ ከምቲ ናይ ትማሊ ሎሚ እውን ኢድካ ትፈውሰኒ። ብውሽጠይ ፈለጠኒ ክትንክፈኒ ከለኻ፣ ዘፈር ክዳንካ ተንኪፈ ክሓዊ ጎይታ። ብውሽጠይ ፈለጠኒ ክትንክፈኒ ከለኻ። በልዎ እስኪ ከምኡ፣ ሃሌሉያ። ሎሚ ተፈዊሰ እየ ዝወጽእ ካብዚ ቤት፣ ሃሌሉያ። ከም ዝኣተኽዎ ኣይምለስን እየ። ብውሽጠይ ፈለጠኒ ክትንክፈኒ ከለኻ፣ ዘፈር ክዳንካ ተንኪፈ ክሓዊ ጎይታ። ብውሽጠይ ፈለጠኒ ክትንክፈኒ ከለኻ፣ ዘፈር ክዳንካ ተንኪፈ ክሓዊ ጎይታ። ብውሽጠይ ፈለጠኒ ክትንክፈኒ ከለኻ፣ ዘፈር ክዳንካ ተንኪፈ ክሓዊ ጎይታ። ሎሚ ክሓዊ ዝደሊ እስኪ ሃሌሉያ። ናይ ውሽጢ ምጥዓይ ዝደሊ ሃሌሉያ። ዳህስሰኒ፣ ተንክፈኒ። እቲ ትማሊ እናዞረ ጽቡቕ ዝገበረ ሃሌሉያ፣ ሎሚ እውን ኣሎ፣ ኣይተለወጠን። ብውሽጠይ ፈለጠኒ ክትንክፈኒ ከለኻ፣ ዘፈር ክዳንካ ተንኪፈ ክሓዊ ጎይታ። ብውሽጠይ ፈለጠኒ ክትንክፈኒ ከለኻ፣ ዘፈር ክዳንካ ተንኪፈ ክሓዊ ጎይታ። ብውሽጠይ ፈለጠኒ ክትንክፈኒ ከለኻ፣ ዘፈር ክዳንካ ተንኪፈ ክሓዊ ጎይታ። ክሓዊ በልዎ፣ ሃሌሉያ። ውሽጠይ ፈለጠኒ ክትንክፈኒ ከለኻ፣ ዘፈር ክዳንካ ተንኪፈ ክሓዊ ጎይታ። ሃሌሉያ። ኢየሱስ ፈዋሲ እዩ። ሃሌሉያ። ኢየሱስ ፈውሲ እዩ። ሃሌሉያ። ኢየሱስ መናገፊ፣ ኢየሱስ ካብ ጭንቀትካ መዕረፊ እዩ። ሃሌሉያ። ኣብቲ በይንኻ ዝኾንካሉ ኢየሱስ ኣሎ። ሃሌሉያ። ኢየሱስ ኣሎ ኣብ ዙርያኻ። ሃሌሉያ። እልልታ ይግብኦ ነዚ ጎይታ። ሃሌሉያ። ክብሪ ንኣምላኽ። ሃሌሉያ። ኢየሱስ ፈዋሲ እዩ። ሃሌሉያ። ኢድ እግዚኣብሔር ምሳና ኣላ። ሃሌሉያ። እንተ ትኣምንስ ክብሪ ኣምላኽ ምረአኺ ኢልዋ። ንዝኣመነ ፈውሲ ኣሎ ኣብዚ ቤት እዚ። ሃሌሉያ። ሃሌሉያ። ደስ ኢሉና እስኪ ክነመስግኖ ኢና። ሃሌሉያ። ምስጋናና ይዕረግ ኣብ ቅድሜኻ። ሃሌሉያ። ሃሌሉያ። ኣብ በረኽትና ኮይና። ሃሌሉያ። ክብሪ ክንህቦ ኢና። ሃሌሉያ። ተመስገን። ሃሌሉያ። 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 ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ። ሃሌሉያ። ኣብዚ ምስጋና እውን ዓወት ኣሎ። ሃሌሉያ። ሃሌሉያ። እቲ ዘይከኣል ዝመስል፣ ሃሌሉያ። እቲ ንዓና ዘይከኣል ንእግዚኣብሔር ግን ቀሊል እዩ። ቀሊል እዩ እስከ በሉ። ሃሌሉያ። ነገር ኩሉ ኣብ ቅድሜኻ ቀሊል እዩ ክንብል ኢና። ሃሌሉያ። ኣብ በረኽተይ ደው ኢለ ምምስጋን ኣየቋርጽን እየ። ሃሌሉያ። ጸላእ እንታይ እዩ ዝደሊ? ነገራት እንዳምጸአ ከይተመስግን፣ ከይትዝምር፣ ኣብቲ በረኽትኻ ከይትህሉ፣ ሕልኽላኻት እንዳምጸአ ደው ከብለካ እዩ ዝደሊ። እግዚኣብሔር ይመስገን። ሃሌሉያ። ብምስጋና ክስዕሮ እየ ክንብል ኢና። ሃሌሉያ። ሃሌሉያ፣ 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 ሃሌሉያ። ሎሚ ኣሕዋተይ ዝኸበደና እንተለና፣ ሃሌሉያ፣ ኣብ ቅድሚ እግዚኣብሔር ኩሉ ቀሊል ይብል ኣለኹ። ሃሌሉያ፣ ሃሌሉያ። እቲ ንሰብ ዘይከኣሎ ንእግዚኣብሔር ይከኣሎ እዩ። ሃሌሉያ፣ ሃሌሉያ። እንኳንካ እስከ በልዎ። ሃሌሉያ። ከም ዘለኽዎ መጽእ ኣለኹ። ሃሌሉያ። ኣብ ቅድሜኻ ዝሕባእ ነገር የለን። ከምቲ ዘለኽዎ ግን ምስጋና ክህብ መጽእ ኣለኹ እግዚኣብሔር። ምስጋና፣ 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 እንካ፣ እንካ፣ እንካ ውሰዶ ምስጋና። እንካ፣ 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 እንካ ውሰዶ ምስጋና። ምስጋና፣ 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 እንካ፣ እንካ፣ እንካ ውሰዶ ምስጋና። እንካ፣ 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 እንካ ውሰዶ ምስጋና። እንካ፣ እንካ፣ እንካ ውሰዶ ምስጋና። እንካ፣ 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 ኦ፣ እንካ ውሰዶ ምስጋና። ምስጋናይ፣ ምስጋና፣ ምስጋናይ፣ ምስጋና፣ ምስጋናይ፣ ንሰዶ ምስጋና። እንካ፣ እንካ፣ እንካ ውሰዶ ምስጋና። እንካ፣ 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 እንካ ውሰዶ ምስጋና። ንሰማያት በጻብዕካ ዝሰደርካ፣ ንማያት እውን፣ ንማያት እውን ብኢድካ ዓሚኽካ ዝሰፈርካ፣ ንሰማያት እንደገና፣ ንሰማያት በጻብዕካ ዝሰደርካ፣ ንማያት እውን ብኢድካ፣ ንማያት እውን ብኢድካ ዓሚልካ ዝሰፈርካ፣ ናተይ ነገር፣ ናተይ ነገር ኩሉ ቀሊል ንዓኻ። ቀሊል፣ ቀሊል፣ ቀሊል እዩ ንዓኻ። ቀሊል፣ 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 ቀሊል እዩ ንዓኻ። ቁሩብ፣ ቁሩብ፣ ቁሩብ ቆራርቦ፣ ቁሩብ እንድዩ ንዓኻ። ቁሩብ፣ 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 ቁሩብ እንድዩ ንዓኻ። ንሰማያት በጻብዕካ ዝሰደርካ፣ ንማያት እውን፣ ንማያት እውን ብኢድካ ዓሚኽካ ዝሰፈርካ፣ ንሰማያት፣ ንሰማያት፣ ሃሌሉያ፣ ንሰማያት በጻብዕካ ዝሰደርካ፣ ንማያት እውን፣ ንማያት እውን ብኢድካ ዓሚኽካ ዝሰፈርካ። ኦ፣ ናተይ ነገር ኩሉ ቀሊል እዩ ንዓኻ። ናተይ ነገር ኩሉ ቀሊል ንዓኻ። ቀሊል፣ ቀሊል፣ ቀሊል እዩ ንዓኻ። ቀሊል፣ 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 ቀሊል እዩ ንዓኻ። ቀሊል፣ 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 ቀሊል እዩ ንዓኻ። ቁሩብ ቆራርቦ፣ ቁሩብ ቆራርቦ፣ ቁሩብ እዩ ንዓኻ። ስለዚ፣ ስለዚ ልዕል ዝበለ በረኽተይ ወፂአ ክብሪ በካ፣ ከም ንስሪ በኽኖፍ ንላዕሊ፣ ንላዕሊ ብምስጋና። ኣይጉድልን መዝሙረይ፣ ይመልኦ ጸጋ ምስጋና። ኣይጉድልን መዝሙረይ፣ ይመልኦ ጸጋ ምስጋና። ኣብ ልዕል ዝበለ፣ ሃሌሉያ፣ ኣብ ልዕል ዝበለ በረኽተይ ወፂአ ክብሪ በካ፣ ከም ንስሪ በኽኖፍ ንላዕሊ፣ ንላዕሊ ብምስጋና። ኣይጉድልን መዝሙረይ፣ ይመልኦ ጸጋ ምስጋና። ኣይጉድልን ምስጋናይ፣ ይመልኦ ጸጋ ምስጋናይ፣ ይመልኦ ጸጋ ምስጋና፣ ጸጋ ምስጋና፣ ይመልኦ ጸጋ ምስጋና፣ ይመልኦ ጸጋ ምስጋና፣ ይመልኦ ጸጋ፣ ይመልኦ ጸጋ ምስጋና፣ ይመልኦ ጸጋ ምስጋና። ምስጋናይ ክትወስዶ ብቑዕ ኢኻ ክንብሎ ኢና። ሃሌሉያ። ሃሌሉያ። ምስጋናይ ክትወስዶ ብቑዕ ኢኻ። ነቲ ማሕተም ክትግንጽሎ፣ ነቲ ማሕተም ክትግንጽሎ ብቑዕ ኢኻ። መርሖ ሞትን ሲኦልን፣ መርሖ ሞትን ሲኦልን ኣብ ኢድካ ዝሓዝካ ናይ ይሁዳ ኣንበሳ፣ ናይ ይሁዳ ኣንበሳ ጅግና ኢኻ ንስኻ። ናይ ይሁዳ ኣንበሳ ጅግና እንዲኻ ንስኻ። ነቲ ማሕተም ክትፈትሖ፣ ነቲ ማሕተም ክትፈትሖ ብቑዕ እንዲኻ በይንኻ። ብቑዕ፣ ብቑዕ፣ ብቑዕ እንዲኻ በይንኻ። ኧረ ብቑዕ እዩ፣ ሃሌሉያ። ብቑዕ፣ ብቑዕ፣ ብቑዕ እንዲኻ በይንኻ። ምስጋናይ ክትወስዶ ብቑዕ ኢኻ። ነቲ ማሕተም ክትግንጽሎ ብቑዕ ኢኻ። መርሖ ሞትን ሲኦልን፣ መርሖ ሞትን ሲኦልን ኣብ ኢድካ ዝሓዝካ ናይ ይሁዳ ኣንበሳ፣ ናይ ይሁዳ ኣንበሳ ጅግና ኢኻ ንስኻ። ናይ ይሁዳ ኣንበሳ ጅግና እንዲኻ። ኧረ ነቲ ማሕተም ክትፈትሖ፣ ነቲ ማሕተም ክትፈትሖ ብቑዕ እንዲኻ በይንኻ። ብቑዕ፣ ብቑዕ፣ ብቑዕ እንዲኻ ንስኻ። ብቑዕ፣ ብቑዕ። ኧረ ብቑዕ እዩ፣ ሃሌሉያ። እቲ ሱር ዳዊት ብቑዕ እዩ፣ ሃሌሉያ። ነቲ ማሕተም ክግንጽሎ ብቑዕ እዩ። ኤልሻዳይ፣ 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 ኣዶናይ፣ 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 ኤሎሄ፣ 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 ኤሎሄ። ድምፂ፣ ድምፂ ምስጋናይ የስምዕ ኣብቲ መከራ። ድምፂ፣ ድምፂ፣ ድምፂ እልልታ የስምዕ ኣብቲ ፈተና። ድምፂ፣ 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 ድምፂ ወኻዕታ የስምዕ ኣብቲ ዝጸልመተ። ድምፂ፣ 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 ድምፂ ወኻዕታ የስምዕ ኣብቲ ዝጸልመተ። ድምፂ፣ ድምፂ፣ ድምፂ እልልታ የስምዕ ኣብቲ ዝተዓጽወ። ድምፂ፣ ድምፂ፣ ድምፂ እልልታ የስምዕ ኣብቲ ዝተዓጽወ። ድምፂ፣ ድምፂ፣ ድምፂ እልልታ የስምዕ ኣብቲ ዝተዓጽወ። እስከ ኣብ ዝተዓጽወና፣ ሃሌሉያ፣ ኣብቲ ዝጸልመተ ድምፂ ምስጋና ነስምዕ። ኣብ ምስጋና ሓይሊ ኣሎ፣ ሃሌሉያ። ድምፂ፣ ድምፂ፣ ድምፂ ምስጋና የስምዕ ኣብቲ መከራ። ድምፂ፣ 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 ድምፂ ወኻዕታ የስምዕ። ጸልመተ። ድምጺ፣ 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 ድምጺ እልልታ የስምዕ ኣብቲ እስከ ኣብ ጸልማትኩም ደገምዎ፣ ሃሌሉያ። ድምጺ፣ ድምጺ፣ ድምጺ ምስጋና የስምዕ ኣብቲ መከራ። ድምጺ፣ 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 ድምጺ እልልታ የስምዕ ኣብቲ ዝጸልመተ። ድምጺ፣ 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 ድምጺ ወኻዕታ የስምዕ ኣብቲ ዝተዓጽወ። ድምጺ፣ ድምጺ፣ ድምጺ እልልታ የስምዕ ኣብቲ ዝተዓጽወ። ድምጺ፣ ድምጺ፣ ድምጺ እልልታ የስምዕ ኣብቲ ዝተዓጽወ። ሃሌሉያ፣ ድምጺ ምስጋና ደጌኻ ዝተዓጽወ፣ ሃሌሉያ። ዝጸልመተካ እንተሎ ድምጺ ምስጋና ስምዕ። Shout to the Lord፣ ሃሌሉያ። ድምጺ፣ ድምጺ፣ ድምጺ ምስጋና የስምዕ ኣብቲ መከራ። ድምጺ፣ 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 ድምጺ ወኻዕታ የስምዕ ኣብቲ ዝጸልመተ። ድምጺ፣ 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 ድምጺ እልልታ የስምዕ ኣብቲ ዝጸልመተ። ድምጺ፣ ድምጺ፣ ድምጺ እልልታ የስምዕ ኣብቲ ዝተዓጽወ። ድምጺ፣ ድምጺ፣ ድምጺ እልልታ የስምዕ ኣብቲ ዝተዓጽወ። ሃሌሉያ። ዝተዓጽወ ምኽፋት ልማዱ ስለ ዝኾነ፣ ሃሌሉያ። ዝተዓጽወ ምኽፋት ልማድካ ዝኾነ፣ ዝጸልመተ ምብራህ ንዓኻ ቀሊል ስለ ዝኾነ፣ ናተይ መወዳእታ፣ ናተይ መወዳእታ፣ ናትካ ግና መጀመርታ። ናተይ መወዳእታ፣ ናትካ ግና መጀመርታ። ናተይ መወዳእታ፣ ናትካ ግና መጀመርታ። ናተይ መወዳእታ፣ ናተይ መወዳእታ፣ ናትካ ግና መጀመርታ። ናተይ መወዳእታ፣ ናተይ መወዳእታ፣ ናትካ ግና መጀመርታ። ስለዚ፣ ስለዚ ከመይ ኢለ ስክ ክብል፣ ከመይ ኢለ ስክ ክብል፣ ከመይ ኢለ እሞ፣ ከመይ ኢለ እሞ ስክ ክብል፣ ስክ ክብል፣ ከመይ ኢለ፣ ከመይ ኢለ ስክ ክብል፣ ስክ ክብል፣ ከመይ ኢለ እሞ፣ ከመይ ኢለ እሞ ስክ ክብል። ድገሙ፣ ሃሌሉያ። ከመይ ኢለ፣ ከመይ ኢለ ስክ ክብል፣ ስክ ክብል፣ ከመይ ኢለ እሞ፣ ከመይ ኢለ እሞ ስክ ክብል፣ ስክ ክብል። ምሕረትካ በዚሑለይ ከሎ ከመይ ኢለ ስክ ክብል? ምሕረትካ በዚሑለይ ከሎ ከመይ ኢለ ስክ ክብል? ከመይ ኢለ፣ ከመይ ኢለ ስክ ክብል፣ ስክ ክብል፣ ከመይ ኢለ እሞ፣ ከመይ ኢለ እሞ ስክ ክብል፣ ስክ ክብል። ኣባየ፣ ምሕረትካ በዚሑለይ ከመይ ኢለ ስክ ክብል? ፍቕርኻ በዚሑለይ ከሎ ከመይ ኢለ ስክ ክብል? ነዚ እናርኣኹ ከመይ ኢለ ስክ ክዝምር፣ ክዝምር እምበር፣ ክዝምር፣ ክዝምር፣ ክዝምር እምበር፣ ክዝምር፣ ኦ፣ ክዝምር እምበር፣ ክዝምር፣ ከዕልል፣ ከዕልል እምበር፣ ከዕልል፣ ኦ፣ ከዕልል እምበር፣ ከዕልል፣ ከምልኽ፣ ከምልኽ እምበር፣ ከምልኽ፣ ከምልኽ እምበር፣ ከምልኽ። ብምሉእ ሓይለይ፣ ብምሉእ ሓይለይ ከምልኽ፣ ብምሉእ ልበይ ከምልኽ፣ ከምልኽ፣ ከምልኽ እምበር፣ ከምልኽ፣ ኦ፣ ከምልኽ እምበር፣ ክሰግድ እምበር፣ ክሰግድ፣ ክሰግድ እምበር፣ ክሰግድ። ሃሌሉያ። ክቡር፣ ክቡር፣ ኃያል ክቡር፣ ለዘላለም የምትኖር አምላካችን እግዚአብሔር። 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 ክቡር፣ ክቡር፣ ኃያል ክቡር፣ ለዘላለም የምትኖር አምላካችን፣ ኦ፣ እግዚአብሔር። ክቡር፣ ክቡር፣ ኃያል ክቡር፣ ለዘላለም የምትኖር አምላካችን እግዚአብሔር። ሃሌሉያ። ክብሪ ኩሉ ንዕኡ። ሃሌሉያ። ክነመስግን ምውዓልና፣ ቅዱስ ክንብል ምውዓልና። ሃሌሉያ። ምስ ግዜ ስለ ንድረት ግን፣ ሃሌሉያ፣ ኣምልኾና ኣብ ገዛና ንቐጽሎ። ሃሌሉያ። ጎይታ ባረኽ። ሃሌሉያ። እግዚኣብሔር ሰናይ እዩ። ሃሌሉያ። እቲ ጎይታ ሓይለይ እዩ ኢሉ። ሃሌሉያ። ጎይታ ኢየሱስ ሓይልና እዩ። ሃሌሉያ። ኣብ ድኻምና ብርታዔና እግዚኣብሔር። ሎማዓንቲ። ኣምላኽ ፈራሕ ሽሕ በትሩ ዝበሃል ከምዚ እዩ። ኣምላኽ መስገን፣ ኢየሱስ ጎይታ እዩ። ኣምላኽ መስገን። እንኳዕ ናብ ቤት እግዚኣብሔር ብሰላም መጻኹም። ሻሎም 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 ሻሎም። ጎይታ ይባረኽ። ኣምላኽ መስገን። ገሬ ጥራሕ እዩ ካባኻትኩም ተማሂሩ ዘሎ። ጎይታ ይባረኽ። ኢየሱስ ጎይታ እዩ። ንኽብሪ ናይ እግዚኣብሔር ቃል ካብ ዘለና ሓፍ ክንብል ኢና። ሓቢርና ቃሉ ኸነንብብ ኢና። እግዚኣብሔር ይመስገን። እቶም መጽሓፍ ቅዱስና ሒዝና መጺና ዘለና፣ መጽሓፍ ቅዱስና ኣብ ዕብራውያን ምዕራፍ 10 ካብ ፍቕዲ 32 ዘሎ ሓሳብ ከነንብብ ኢና። ኣምላኽ ይመስገን። ክሳዕ ትኸፍቱ ክጽበየኩም እግዚኣብሔር ይመስገን። ዕብራውያን ምዕራፍ 10 ካብ ፍቕዲ 32 ዘሎ ሓሳብ ሓቢርና ከነንብብ ኢና። እሺ፣ እግዚኣብሔር ይመስገን። ንውሕ ዝበለ ክፍሊ ኸንብብ እየ። ሓቢርና መጽሓፍ ቅዱስና ኸነንብቦ ኢና። እቲ ቃል ባዕሉ ናይ ምዝራብ ሓይሊ ስለ ዘለዎ፣ መጀመርያ ብዙሕ ከንብብ እየ። ኣብ ምዕራፍ 10 ገለ ክፍሊ ካብ ፍቕዲ 32 ጀሚረ፣ ምዕራፍ 11 ብምሉኡ ከንብቦ እየ። ኣብ 12 ከዓ ሒደት ጥቕስታት ከንብብ እየ። ንምንታይ ንዑ የንብቦ ከም ዘለኹ ዳሕራይ ክነግረኩም እየ። ግን ከም ዘለዎ እቲ ሓሳብ ምእንትን ክርዳኣና ሓደ ክፍሊ እዩ ኢለ ስለ ዝሓሰብኩ ንኹሉ ብሓደ ኸነንብቦ ጽቡቕ ኮይኑ ስለ ዝተራእየኒ እዩ። ኣምላኽ ይመስገን። ዕብራውያን ምዕራፍ 10 ካብ ፍቕዲ 32። ነተን ብዙሕ ገድልን ስቓይን ተዓጊስኩም ብርሃን እተቐበልኩምለን ቀዳሞት መዓልታት ዘክርወን። ብሓደ ወገን ብጸርፍን ብጸበባን መላገጺ ኮይንኩም፣ ብሓደ ወገን ምስቶም ከምዚ ዝመሰለ ዝበጽሖም ሰባት ተማቐልቲ ኮይንኩም፣ ዝሓይሽን ዝነብርን ገንዘብ ኣብ ሰማይ ከም ዘለኩም ፈሊጥኩም፣ ምስቶም እሱራት እንተኾነ መከራ ጸገብኩም፣ ምግባት ገንዘብኩም ድማ እንተኾነ ብሓጎስ ተዓገስኩም። እምበኣርሲ ነቲ ብዙሕ ዓስቢ ዘለዎ ትብዓትኩም ኣይትደርብዮ። ፍቓድ ኣምላኽ እናገበርኩም ነታ ተስፋ ምእንቲ ክትወርስዋስ ትዕግስቲ የድልየኩም እዩ። ማለት ገና ኣዝዩ ቁሩብ ዘመን እዩ። እቲ ዝመጽእ ክመጽእ እዩ፣ ኣይክድንጉን ከኣ እዩ። ጻድቕ ግና ብእምነት እዩ ዝነብር። ንድሕሪት እንተተመልሰ ግና ነፍሰይ ብእኡ ባህ ኣይብላን እዩ። ንሕና ግና ምስቶም ምድሓን ነፍሶም ክረኽቡ ዝኣምኑ እምበር ምስቶም ናብ ጥፍኣት ንድሕሪት ዝምለሱ ኣይኮንናን። ዕብራውያን 11። እምነት ግና ነቲ ተስፋ ዝግበሮ ርግጽ ምግባር፣ ናይቲ ዘይረአ ነገር ምርዳእ እያ። ብኣኣ እዩ ነቶም ዓበይቲ እተመስከረሎም፣ ዓለም ብቓል ኣምላኽ ከም እተፈጥረት፣ ከምኡ እውን እቲ ዝረአ ካብ ዘይረአ ከም ዝኾነ ብእምነት ነስተውዕሎ ኣሎና። ኣቤል ካብ መስዋእቲ ቃየል ዝበልጽ መስዋእቲ ንኣምላኽ ብእምነት ኣቕረበ። ኣምላኽ ብናይ መባእኡ ክምስክረሉ ከሎ ጻድቕ ምዃኑ ብኣኣ ተመስከረሉ። ብምውቱ ኸኣ ገና ብኣኣ ገይሩ ይዛረብ ኣሎ። ሄኖክ ሞት ምእንቲ ከይርኢ ብእምነት ገዓዘ። ቅድሚ ምግዓዙ ንኣምላኽ ከም ዘስመረ ተመስኪሩሉ ነበረ እሞ ኣምላኽ ስለ ዘግዓዞ ኣይተረኽበን። ብዘይ እምነት ግና ንኣምላኽ ከስምሮ ኣይከኣልን እዩ። እቲ ናብ ኣምላኽ ክመጽእ ዝደሊ ንሱ ከም ዘሎን ነቶም ዝደልይዎ ዓስቢ ከም ዝህቦምን ክኣምን ይግብኦ እዩ። ኖህ ብዛዕባ እታ ገና ዘይተራእየ ነገር ምስ ረኣየ፣ ብፍርሃት ኣምላኽ ተደሪኹ ብእምነት እዩ ንምድሓን ቤቱ እትኸውን መርከብ ዘዳለወ። ብኣ ገይሩ ንዓለም ኮነና፣ ነቲ ብእምነት ዝርከብ ጽድቂ ኸኣ ወራሲ ኾነ። ኣብርሃም ናብቲ ንርስቲ ክቕበሎ እተኣመመሉ ስፍራ ክወጽእ ምስ ተጸውዐ ብእምነት ተኣዘዘ። ናበይ ከም ዝኸይድ ከይፈለጠ ወጸ። ነቲ ኣምላኽ ዝሃናጺኣን ዝሰራሒኣን መሰረት ዘለዋ ከተማ ይጽበ ስለ ዝነበረ ብእምነት ኣብታ ምድሪ ተስፋ ከም ኣብ ምድሪ ጓና ኮይኑ ተቐመጠ እሞ ምስቶም ነዛ ተስፋ እዚኣ መዋርስቱ ይስሐቅን ያዕቆብን ኣብ ድንኳን ይነብር ነበረ። ሳራ እኳ ግዜኣ ምስ ሓለፈ ነቲ ተስፋ ዝሃባ እሙን ጌራ ስለ ዝረኣየቶ ዘርኢ ንምትካል ብእምነት ሓይሊ ረኸበት። ስለዚ ድማ ካብ ሓደ ንሱ እውን ከም ምዉት ክነሱስ ከም ከዋኽብቲ ሰማይን ከም ዘይቁጸሩ ኣብ ገማግም ባሕሪ ዘሎ ሑጻን ዝምብዛሖም ተወልዱ። እዚኣቶም ኩላቶም ነታ ተስፋ ነተን ተስፋታት ኣይረኸብዎንን። ግናኸ ካብ ርሑቕ ሪኦም ተሳለምዎን እሞ ኣብዛ ምድሪ እዚኣ ኣጋይሽን ስደተኛታትን ምዃኖም እናተኣመኑ ብእምነት ሞቱ። እቶም ከምዚ ዝበሉ ኸዓ ሃገሮም ከም ዝደልዩ የርእዩ ኣለዉ። ነታ ዝወፁላ ሃገር ሓሲቦም እንተዝኾኑስ ክምለሱ ግዜ ነይርዎም እዩ። ሕጂ ግና እትሓይሽ ማለት ሰማያዊት ይናፍቑ ኣለዉ። ስለዚ ድማ ኣምላኽ ከተማ ኣዳልውሎም ኣሎ እሞ ኣምላኾም ክበሃል ብኣታቶም ኣይሓፍርን እዩ። ኣብርሃም ዝተፈተነ ብእምነቱ ንይስሐቅ ሰውኦ። እቲ ተስፋ እተቐበለ ነቲ ብይስሐቅ ዘርኢ ክጽውዓልካ እዩ ተባሂሉሉ ዝነበረ ሓደ ወዱ ወፈዮ። ኣምላኽ ካብ ምዉታት ድማ ከተንስኦ ከም ዝከኣሎ ሓሲቡ ካብኡ እውን ብምሳሌ መሊሱ ረኸቦ። ይስሐቅ ብናይቲ ዝመጽእ ነገር ንያዕቆብን ንኤሳውን ብእምነት ባርኾም። ያዕቆብ ክመውት ከሎ ንደቂ ዮሴፍ ነፍሲ ወከፎም ብእምነት መረቖም። ኣብ ኣንፊ በትሩ ተመርኪሱ ኸዓ ሰገደ። ዮሴፍ ኣብ ኣጋ ሞቱ ብዛዕባ ምውጻእ እስራኤል ብእምነት ኣዘከረ። ብዛዕባ ኣዕጽምቱ እውን ትእዛዝ ሃበ። ሙሴ ምስ ተወልደ ወለዱ ጽቡቕ ህፃን ምዃኑ ርእዮም ብእምነት 3 ወርሒ ሓብእዎ። ኣዋጅ እቲ ንጉስ እውን ኣይፈርሁን። ሙሴ ምስ ዓበየ ወዲ ጓል ፈርዖን ከይበሃል ብእምነት ኣበየ እሞ ካብ ንግዚኡ ብሓጢኣት ባህ ዝብሎስ ምስ ህዝቢ ኣምላኽ ደኣ መከራ ክጸግብ ሓረየ። ናብቲ ዓስቢ ጠመተ እሞ ካብ መዝገብ ግብፅስ ነቲ ጸርፊ ክርስቶስ ኣዝዩ ብዙሕ ሃብቲ ገይሩ ቆጸሮ። ነቲ ዘይረአስ ከም ዝሪኦ ኮይኑ ተዓጊሱ ጸንዐ እሞ ነቲ ርኹራ ንጉስ ከይፈርሀ ብእምነት ንግብፂ ሓደጋ። እቲ በኹሪ ዘጥፍእ ዝነበረ ምእንቲ ከይቀርቦም ብእምነት ፋሲጋ ምንጻግ ደምን ገበረ። ብእምነት ከም ብንቑጽ ምድሪ ገይሩ ንባሕሪ ኤርትራ ተሳገርዎ። ግብፃውያን ግና ከምኡ ክገብሩ ምስ ፈተኑ ተዋሕጡ። ቀጥሪ ያሪኮ 7 መዓልቲ ምስ ዘርዎ ብእምነት ወደቐ። ረሃብ እታ ኣመንዝራ ነቶም ሰለይቲ ብሰላም ስለ እተቐበለቶም ብእምነት ምስቶም ዘይእዙዛት ኣይጠፍአትን። እሞኸ ብዛዕባ እኒ ጊዴዎን፣ እኒ ባራቅ፣ እኒ ሳምሶን፣ እኒ ይፍታሄ፣ እኒ ዳዊትን ሳሙኤልን ነቢያትን እንታይ ክብል እየ? ብዛዕባኦም ከየዘንትወልኩም ግዜ ሓጥረኒ እዩ። ንሳቶም ብእምነት ንመንግስታት ሰዓሩ፣ ጽድቂ ገበሩ፣ ነቲ ተስፋ እተገብሮ ረኸቡ፣ ኣፍ ኣናብስ ዓጸዉ፣ ንሓይሊ ሓዊ ኣጥፍኡ፣ ካብ ስሕለት ኣስያፍ ደሓኑ፣ ካብ ድኻም በርትዑ፣ ኣብ ውግእ ሓየሉ፣ ንሰራዊት ኣህዛብ ኣህደምዎም፣ ኣንስቲ እውን ንምውታተን ብትንሳኤ ተቐቢለናኦም። ካልኦት እውን ተሰቀዩ እሞ ዝሓይሽ ትንሳኤ ምእንቲ ክረኽቡ ኢሎም ምሕረት ኣይደለዩን። ገሊኣቶም ድማ ብልግጫን ብመግረፍትን ኣብ ልዕሊ እዚ እውን ብመቑሕን ማእሰርትን ተፈተኑ። ብዳርባ እምኒ ተቐተሉ፣ ተመገዙ፣ ተፈተኑ፣ ተሰይፎም ሞቱ። ኣጎዛ ኣባጊዕን ዲኖ ኣጣልን ተኸዲኖም ዞሩ። ሰኣኑ፣ ጸበቦም፣ ሓሳረ መከራ ጸገቡ። ዓለም ንኣታቶም ዘይትበቅዕ ኮይናስ ኣብ በረኻታትን ኣብ ኣኽራንን ኣብ በዓትታትን ኣብ ጎዳጉድ ምድርን ኮለል በሉ። ብጀካና ናብ ፍጻሜ ምእንቲ ከይበጽሑስ ኣምላኽ ብዛዕባና ዝሓይሽ ስለ ዝሓለየ እዚኣቶም ኩላቶም ብእምነት ተመስኪሩሎም ዘሎ ነታ ተስፋ ኣይረኸብዋን። ምዕራፍ 12። ምእንትዚ ንሕና ድማ ብክንድዚ ዝኣክል ደበና ምስክር ተኸቢብና ከሎናስ ንኹሉ ዝኸብደናን ዝጠብቀናን ሓጢኣት ነርሕቕ። በቲ ኣብ ቅድሜና ተሓንጺጹልና ዘሎ መቀዳደሚ ኸዓ ብትዕግስቲ ንጉየ። ናብቲ ሕፍረት ንዒቑ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል እተዓገሰ ኣብ የማን ኣምላኽ እተቐመጠን ጀማሪ እምነትናን ደምዳሚኣን ኢየሱስ ንጠምት። ምእንቲ ኸይትደኽሙ እውን ነፍሳትኩም ከይሕለላን ነቲ ካብ ሓጥኣን ኣብ ርእሱ ክንድዚ ዝኣክል ምጽራር እተዓገሰ ዘክርዎ። ንስኻትኩም ሲ ናብቲ ብኢድ ዝትንከን ብሓዊ ዝነድድን ከረን ናብ ጣቓን ጸልማትን ህርህርን ናብ ቃና መለኸትን ናብቲ ቶም ነቲ ቃል ዝሰምዑ ወሲኹ ከይዛረቦም ዝለመንሉ ድምፂ ቃልን ኣይበጻሕኩምን። ንሳቶም እንስሳ እኳ ነቲ ኸረን እንተተንከዮ ብዳርባ እምኒ ይሙት ዝብል ትእዛዝ ክጸርዎ ኣይተኻእሎምን። ሙሴ እኳ ፈርህን እምብድበድን ኣለኹ ክሳዕ ዝብል እቲ ትርኢት ክሳዕ ክንድዚ ዘፍርህ ነበረ። ንስኻትኩም ግና ናብ ከረን ጽዮንን ናብታ ከተማ ህያው ኣምላኽ ሰማያዊት ኢየሩሳሌምን ናብቶም ኣእላፋት መላእኽትን ኢኹም ዝበጻሕኩም፣ ናብ ጉባኤ ኩሉ፣ ናብ ማሕበር እቶም ኣብ ሰማያት ተጻሒፎም ዘለዉ በኹራት፣ ናብ ኣምላኽ ፈራድ ኩሉ፣ ናብ መናፍስቲ እቶም ፍጹማን ጻድቃንን፣ ናብ ኢየሱስ ማእከላይ ሓድሽ ኪዳንን፣ ናብቲ ካብ ደም ኣቤል ዝሐሸ ዝዛረብ ምንጻግ ደምን በጺሕኩም ኣለኹም። እቲኣቶም ኣብ ምድሪ ክዛረቦም ከሎ ኣብዮም ካብ ዘየምልጡስ፣ ንሕና ነቲ ካብ ሰማይ ዝዛረበና ዝባንና ካብ እንመልሰሉ ግዳ ከመይ ኢልና ከነምልጥ? ስለዚ ነቲ ዝዛረበኩም ዘሎ ከይትኣብይዎ ተጠንቀቑ ይብል። ኣንጽሊ ኢና። ኣምላኽ ይመስገን። ጻድቕ ኣቦና ነመስግነካ ኣሎና። ስለቲ ዘለዓለማዊ ቃልካ ተመስገን። እዚ ህያው ቃልካ እዩ እግዚኣብሔር። ክንደይ ደስ ይብል እግዚኣብሔር ሆይ፣ ብቃልካ እግዚኣብሔር ነፍስና ትዓግብ። ቃልካ እግዚኣብሔር ንውሽጥና ንዓንጉዕና ስብሒ እዩ እግዚኣብሔር ኣምላኽና። ዓጽምትና እግዚኣብሔር ብርታዕ እዩ እግዚኣብሔር ኣምላኽና። ነመስግነካ ኣሎና ስለቲ ህያው ቃልካ ተመስገን። እግዚኣብሔር ሆይ ንሱ ስለ ዝሃብካና፣ ብኡ እግዚኣብሔር ህይወት ስለ ዝዘራእካልና፣ ፈውሲ ካብኡ እግዚኣብሔር ስለ ንረክብ ነመስግነካ ኣሎና። ንስኻ ብኡ ዓለም ፈጢርካ ኢኻ እግዚኣብሔር ሆይ፣ ንኹሉ ነገር ኣጽኒዕካዮ ኣለኻ እሞ ስለ ቃልካ ነመስግነካ ኣሎና። እንሆ በዛ ሰዓት እዚኣ እግዚኣብሔር ኣምላኸይ፣ እንሆ ቃልካ ክንዛረብ፣ ቃልካ ኸኣ እግዚኣብሔር ኣብ ማእከል ህዝብኻ እግዚኣብሔር ወኣምላኽ ክንምስክር ክንእውጅ እግዚኣብሔር ደው ኢልና ኣሎና እሞ ብኢየሱስ ክርስቶስ ሽም ህያው ቃልካ ክትገልጸልና ክትከፍተልና ንጸሊ ኣሎና። ቃልካ ኣብ ልብና ክኣቱ ንጸሊ ኣሎና። ምእታው ቃልካ የብርህ፣ ንገርህታት ድማ ኣእምሮ ይህቦም ጽሑፍ እዩ እሞ ወኣምላኽ ኣእምሮ ክትበና እግዚኣብሔር ቃልካ ኣብ ውሽጥና ይእቶ ኢልና ንጸሊ ኣሎና። ብኽፉት ልቢ ክንቅበሎ ንጸሊ ኣሎና። ምዝራብን ምቕባልን ክንክእል እግዚኣብሔር ንስኻ ሓይሊ ሃበና ኢልና ንጸሊ ኣሎና። ኣምላኸይ ኣእምሮና ዘግዕዝ፣ ሓሳብና ዘግዕዝ፣ እግዚኣብሔር ሆይ ንነገርና ኩሉ እግዚኣብሔር ዘስግል ዘበለ ኩሉ ክፉእ ብኢየሱስ ክርስቶስ ሽም ንወቕዖ ኣለና። ኣእምሮና ይከፈት፣ ሓሳብና ይረሖ ብኢየሱስ ክርስቶስ ሽም። ሎሚ እግዚኣብሔር ሆይ ንምድሓንና ዝኸውን ህያው ቃል እግዚኣብሔር ክትበና ንጸሊ ኣሎና። ኣምላኸይ እንሆ ሰንጢቑ ምእንቲ ክኣቱስ እግዚኣብሔር ሆይ ዝተሸጎረ ዘበለ ሓፃዊን ዘበለ እግዚኣብሔር ሆይ ልብና ኩሉ ይከፈት ኢልና ንጸሊ ኣሎና። ብቓልካ ለውጠና፣ ብቓልካ ጸናንዓና፣ ብቓልካ ፍትሓና ኢልና ንጸሊ ኣሎና። ጎደሎና ርእየና እግዚኣብሔር ሆይ እንሆ መንገድና ከዓ ክትመርሓና ንጸሊ ኣሎና። ቃልካ ንእግረይ መብራህቲ ንመንገደይ ከዓ ብርሃን እዩ ተጻሒፉ እሞ እግዚኣብሔር ሆይ ካብ ምቕብዝባዝ፣ ካብ ዕንክሊል ምባል፣ ካብ ኮለል ምባል ምእንቲ ክንድሕንሲ ሎሚ ብርሃን ቃልካ ክትልእኸልና ይጸሊ ኣለኹ። ንዓይ ንባርያኻ ደግፈኒ እግዚኣብሔር ሆይ። ክእለትና ካብ ኣምላኽ እምበር ካብ ርእስና ገለ እኳ ከም ዘምጻና ክንሓስብ ኣይከኣለናን እዩ ጽሑፍ እዩ እሞ ኣባኻ ይውከል ኣለኹ እግዚኣብሔር ሆይ። ብቓልካ እግዚኣብሔር ሆይ ብኣ ጌርካ ተዛረብ። ወኣምላኽ ብኸናፍረይ ንዓይ ተዛረበኒ። ወኣምላኽ ንባርያኻ መሃረኒ። እግዚኣብሔር ሆይ ለውጠኒ፣ ኣሳግረኒ ኢለ ይጸሊ ኣለኹ። ሎሚ ምስ ህዝብኻ ኮይንና እግዚኣብሔር ሆይ ናይ ቃልካ ምኽሪ ንደሊ ኣሎና እግዚኣብሔር ሆይ። ምንትን ክንናገፍ፣ ምንቲ ክጥዕመና፣ ምንቲ እግዚኣብሔር ሓራ ክንከውን እግዚኣብሔር ሆይ ብኢየሱስ ክርስቶስ ሽም ህያው ቃልካ ከም ዝናብ ከም ጠሊ እግዚኣብሔር ሆይ ኣብ ማእከልና ይፍሰስ። ንቓልካ ከም ቃልካ ክንቅበሎ እግዚኣብሔር ሆይ ግሩህ ልቢ ክትበና ንጸሊ ኣሎና። ክብሪ ንዓኻ ይኹን ብኢየሱስ ክርስቶስ ሽም ንጸሊ። ኣሜን ኣሜን። ጎይታ ይባርኩም። የሱስ ክርስቶስ ጎይታ እዩ። ኣምላኽ ዝተመስገነ ይኹን። ስለቲ ትዕግስትኹም ኣምላኽ ባርክኩም። ነዊሕ ስለ ዘንበብኩልኩም ኣምላኽ መስገን። ሎሚ ቸክ ግበሮ ኢኹም፣ እታ ናይ ሓድሽ ኪዳን ሓንቲ ምዕራፍ ተንብብዋ ማለት እዩ። ዋላ ኣብ ማቴዎስ፣ ኣብ ማርቆስ ተለና ዕብራውያን ኣንቢብኩም ኣለኹ ሎሚ ማለት። ጎይታ ይባርኩም። የሱስ ክርስቶስ ጎይታ እዩ። ንባዕሉ እቲ ቃል ሲ ኣንቢብካዮ ጥራይ ተኸይዲ ይኣክል እዩ። ሓቀይ ዶ? ከምኡ እዮም ዝገብሩ እዮም ነይሮም። ምሽ ኣብቲ ምኩራብ ከምኡ እዮም ዝገብሩ ነይሮም። ነቲ ቃል ገንጺሎም ብዘይ ስብከት ነቢቦሞ እዮም ዝወርዱ ነይሮም ማለት እዩ። ከም ዘለዎ ብምሉኡ ነቲ ሓሳብ የንብብዎ ነይሮም። ጎይታ የሱስ ክርስቶስ ሓደ መዓልቲ ዕጻ በጺሕዎ ከምኡ ምስ ገበረ ኣንቢቡ ወዲኡ ኣብ መጨረሻ እንታይ ኢልዎም? "ሎሚ እዚ ቃል እዚ ኣብ ማእከልኩም ተፈጸመ" ጥራሕ ኢሉ እዩ ወሪዱ እምበር ስብከት ከማን ኣይወስኻን። እቲ ቃል ባዕሉ ይዛረብ እዩ። ኣምላኽ ዝተመስገነ ይኹን። ግና ኸዓ ኣብዚ ደው ካብ በልና ቃሉ ኸዓ ክንዛረብ ዕጻና ካበጽሓናስ ክንዛረብ ስለ ዘለና ነቲ ቃሉ በቲ መንፈሱ ዘብርሃልና መጠን ክንዛረብ ኢና። እግዚኣብሔር ዝተመስገነ ይኹን። የሱስ ክርስቶስ ጎይታ እዩ። ከምቲ ኣብ ዝሓለፈ ወርሒ ኣብቲ ናይ ሓድሽ ዓመት ዝነበረ ናቱ መቐጸልታ ሓሳቤ ሎማዓንቲ ሒዘ መጽየ ዘለኹ። እግዚኣብሔር ዝተመስገነ ይኹን። ምእማንና ነጽንዕ ብዝብል ኣርእስቲ እየ ካልእ ሓሳብ ሒዘ መጽየ ዘለኹ። ኣብኡ እየ ክሃንጽ ኣብቲ ጀሚረዮ ዝነበርኩ ሓሳብ። መብዛሕትና ኸዓ ኦሬዲ ኣብዚ ዝሓለፈ ወርሒ ደጋጊምና ኣብዛ ኣርእስቲ እዚ ክንዛረብ ስለ ዝቐነና ሓደ መስመር እዩ ክኾነልና ማለት እዩ። ኣምላኽ መስገን። ዕብራውያን ቴክስትና ኮይኑ ቀንዩ ስለ ዘሎ ኣብዚ ማሕበር ማለት እዩ። ኣምላኽ መስገን። ስለዚ ንኹሉ ኣንቢብናዮ ኣለና። ነዚ ሓሳብ እዚ ዳሕራይ ሕልፍ ኢለ ክዛረበሉ ክፍትን እየ። ግን ተመሊሰ ኣብ ካልኣይ ዜና ምዕራፍ 16 ፍቕዲ 9 ዝነበረ ሓሳብ ዝሓለፈ ወርሒ ዝተዛረብናሉ ደጊመ ከንብበልኩም እሞ ንዕኡ ኣብኡ ገዲፍናዮ ዝኸድና ሓሳብ ሓደ ናይ 5 10 ደቂቕ ተመሊሰ ንእሽተይ ክዛረብ ዕድል ሃቡኒ። ኣምላኽ መስገን። ካልኣይ ዜና 16:9 ከምዚ እዩ ዝብል፣ ነቶም ፈጺሙ ልቦም ናብኡ ዝጽጋዕ ምእንቲ ከጽንዖምሲ ዓይንቲ እግዚኣብሔር ናብ ብዘላ ምድሪ እየን ዝዞራ ዝብል ሓሳብ ሒዝና ኢና ዝሓለፈ ንዛረብ ነርና ማለት እዩ። ስለዚ ፍጹም ምጽጋዕ፣ ብፍጹም ልቢ ናብ እግዚኣብሔር ምጽጋዕ ዝብል ሓሳብ ኣልዒልና ዝሓለፈ ግዜ፣ ሻሌም ሻሎም ኢልና ነርና። ኣምላኽ ይመስገን። ሓቀይ ዶ? ፍጹም ልብኻ ናብ እግዚኣብሔር ምጽጋዕ ማለት ንእግዚኣብሔር እንኮ ምርጫኻ፣ እንኮ ተስፋኻ፣ እንኮ መጸግዒኻ ጌርካ ምቕማጥ ከም ዝኾነ፣ እዚ ኸዓ ሻሌም እንብሎ ቃል ከም ዝኾነ ተዘራሪብና ነርና ማለት እዩ። ከምኡ እንተ ደኣ ጌርካ ግና እግዚኣብሔር ብኣኻ እንታይ ይኸውን እሞ? ባህ ይብሎ እሞ እንታይ ይኾነልካ ኢልና ነርና? ሻሎም ይኾነልካ ኢልና ነርና። ኣምላኽ ይመስገን። ኣሜን ዶ? ስለዚ ሻሎም መቸም ድሌትና እዩ። ኣምላኽ ይመስገን። ኣሜን ዶ? ኣነ ሻሎም እየ ዝደሊ። ኣምላኽ ይመስገን። ጸላኢና ኣብ ዕግርግር ይንበረ። ኣምላኽ ይመስገን። ሓቀይ ዶ? ሻሎም ጽቡቕ እዩ። ሰላም ይኾነልካ፣ በረኸት ይኾነልካ፣ ዕረፍቲ ይኾነልካ፣ ፕሮስፐሪቲ ይኾነልካ ማለት እዩ። ኣሜን ዶ? ዋ፣ ጸላኢና ድኻ ከማን ይኹን። ኣሜን ኣሜን። ኣምላኽ ይመስገን። እቲ እኩይ ማለት እዩ። ኣምላኽ ብኹሉ በረኸት ክህልወና እዩ ዝደሊ። እግዚኣብሔር ኣምላኽ ይመስገን። ክህልወና፣ ክንባረኽ፣ ጽቡቕ ክኾነልና እዩ ዝደሊ ኣምላኽ ብኹሉ ሸነኽ ማለት እዩ። ኣምላኽ ይመስገን። ሓደ ሓደ ግዜ እዚ ናይ ፕሮስፐሪቲ ጎስፕል ክንወቅዕ ክንብልሲ ድኽነት ንሰብኽሲ ክንመስል የብልናን ማለት እዩ። ሓቀይ ዶ? ሓቀይ ዶ? ከምኡ ይኮንናን። ኣምላኽ ብሩኽ እዩ። ኣምላኽ ይመስገን። ከምዚ ዓንቶይ ሙዚት ክዝምረልና ጸንሐትሲ እግዚኣብሔር ውሑድ እዩ ከማን፣ ምሾ? ሓቀይ ዶ? ቁሩብ ቆራርቦ ድያ ኢላትና? ሓቀይ ዶ? ቁሩብ ቆራርቦ እዩ እግዚኣብሔር። እቲ ንዓና ዝባርኾ በረኸትሲ ንእግዚኣብሔር ቁሩብ ቆራርቦ እዩ። ኣይጎድሎን እዩ። ኣምላኽ ይመስገን። ኣምላኽ ንዓና ባሪኹናሲ ዝቕርመሞ ነገር የብሉን። ኣምላኽ ይመስገን። ንሱ ዓብዪ እዩ፣ ዘለዓለማዊ እዩ፣ ከኣሊ እዩ፣ ኩሉ እዩ ዝኽእላ። ኣምላኽ ይመስገን። ስለዚ ንኣምላኽና እንተለመንናዮ፣ እንተተጸጋዕናዮ፣ እግዚኣብሔር ይመስገን፣ ንሱ ክህበና ክኸውን፣ ኣብ ማእከልና ክኸውን ፍቓዱ ምዃኑ፣ ድሌቱ ምዃኑስ እዚ ቃል እዚ ከም ዘለዎ እዩ ዝነግረና ዘሎ። ነቶም ፍጹም ልቦም ናብኡ ዝጽግዑ ምእንቲ ከጽንዕሲ፣ ዝሓለፈ ክንዛረብ ከለና እንታይ ኢና ኢልና ነና? ነቶም ብፍጹም ልቦም ናብኡ ዝጽግዑ ኣክንድኦም ርእሱ ብሓይሊ ምእንቲ ክገልጽሲ፣ ዓይንቲ እግዚኣብሔር ናብ በዘላ ምድሪ እየን ዝዞራ ዘለዋ። እግዚኣብሔር ይደሊ እዩ ዘሎ ኢሉ። ይደሊ ኣሎ። ምእንቲ ርእሱ ክገልጽ፣ ምእንቲ ኣሞንጊዩ ክመጽእ፣ ምእንቲ እግዚኣብሔር ኢንተርቪን ክገብር፣ ፈውሲ ክገብር፣ ምድሓን ክገብር፣ ምንጋፍ ምእንቲ ክገብርሲ፣ እግዚኣብሔር እንታይ ይገብር ኣሎ? ይደሊ ኣሎ። ሻሌም ዝኾነ ሰብ እደሊ ኣሎ። ብፍጹም ልቡ ናብኡ ዝጽጋዕ ሰብ ይደሊ ኣሎ። ረኸብኩ ይብል ማለት እዩ። እግዚኣብሔር ይመስገን። ኣሜን ዶ? ረኸብኩ ኢሉ ኣምላኽ ይወርድ፣ ይግለጽ፣ የመንጉ፣ ይሕነ፣ ይፈዲ፣ ይዘሪ ማለት እዩ። እቲ ቃል ትርጉሙ ኣምላኽ ይመስገን። ኣክንድኦም ርእሱ ይገልጽ። ኣምላኽ ይመስገን። ኣሜን ዶ? I got you ይብለካ ማለት እዩ። ኣምላኽ ይመስገን። Praise God። ስለዚ ንኣሳ ከም ኤግዛምፕል ጌርና ከነምጽኦ ከለና፣ እዚ ንኣሳ ኣብ መወዳእትኡ ዝተዛረበሉ እዩ። ኣሳ ናብዚ ዝወደቐሉ ምኽንያት ናይ ኣሳ ምንክርራው ኢና ዝሓለፈ ግዜ ርኢና ነርና። ኣጀማምራ ኣሳ ኣዝዩ ግሩም እዩ ነይሩ፣ ጽቡቕ እዩ ነይሩ ማለት እዩ። ኣሳ ክጅምር ከሎ ኣብ ምዕራፍ፣ ኣብ ካልኣይ ዜና 14:10 ዝሓለፈ ኣንቢብናዮ ነርና ማለት እዩ። ኣብ ካልኣይ ዜና 14:10 እንታይ ዝብል መሲልኩም? ኣሳ እውን ክገጥመሉ ወጸ እሞ ኣብቲ ለሰ ሸፋታ ናብ ማረሻ ንውግእ ተሰለፉ። ኣሳ ድማ ናብ እግዚኣብሔር ኣምላኹ ከምዚ ኢሉ ተማህለለ፣ ጎይታዬ፣ ኣብ መንጎ እቲ ብዙሕን እቲ ዘለዎን ኣብ መንጎ እቲ ሓይሊ ዘይብሉን ክረድእ ዝኽእል ብዘይ ንስኻ የልቦን። ናባኻ ተጸጋዕና፣ ብስምካ ኢና ኸኣ ነዚ ጭፍራ እዚ ክንገጥመሉ ዝመጻና እሞ፣ ኦ እግዚኣብሔር፣ ንስኻ ኢኻ ኣምላኽና፣ ሰብ ክሒለካ ኣይትሕደግ ኢሉ ማለት። መዓስ እዩ ከምኡ ኢሉ መሲልኩም? ኢትዮጵያውያንን ሊብያውያንን ክወቕዕዎ ምስ መጹ እዮም ማለት። ኢትዮጵያውያን ሊብያውያን ክወቕዕዎ ምስ መጹ ድማ ብቁጽሮም ኣዝዮም ብዙሓት ኮይኖም እዮም መጺኦም። ዝሓለፈ ግዜ ገሊጸዮ ነይረ ማለት እዩ። 1000 ሳዕ 1000 ሰራዊት ሒዞም መጺኦም ማለት። እዚ ኸዓ ክንደይ ማለት እዩ ኢልና ነርና? 1 ሚልዮን ማለት እዩ። 1000 ግዜ 1000 ሚልዮን ማለት እዩ። ቅድሚ ሕጂ ሰራዊት ኣይነበሮምን። ቅድሚ ሕጂ ኢትዮጵያውያን ሊብያውያን ንይሁዳ ክወግኡ መጺኦም እዮም። የሮብዓም ንጉስ ከሎ ማለት እዩ። ክልተ ወለዶ ንቕድሚት ተመሊስካ መጺኦም ወቂዖሞም እዮም። ተመጺኦም ክወቕዖም ከሎ ኣዝዩ ውሑድ ሰራዊት እዩ ነይሩ ማለት እዩ። ክወቕዖም ከሎ ማለት እዩ። ብ1200 ሰረገላ ጥራይ መጺኦም ንይሁዳ ወቂዖማ። ይሁዳ ምስ ሓይላ እኳ ከላ ማለት እዩ። የሮብዓም ገና ካብ ንጉስ ሰሎሙን ዝረኸቦም እና ኩሉ ኣጽዋሩ፣ ስልጣኑ፣ መንግስቱ ኣብ ኢዱ እንዳሃለዎ ከሎ፣ ግዜ ገና ከይበልዖ ከሎ፣ ምስ ሓይሉ እኳ ደኣ ከሎ፣ ምስ ዝንኡ ከሎ መጺኡሲ ብ1200 ሰራዊት መጺኡ ወቂዕዎ፣ ስዒርዎ፣ ኣሸኒፍዎ ማለት እዩ። ሕጂ ኣሳ ምስ ነገሰ እንታይ ኮይኖም እዮም? ክሳዕ ክንድዚ ማልቲፕላይ ዝገብሮ ምሾ ቅድሚ ሕጂ እንድሕር ብ1200 ሰዒርካዮ ሲ ሕጂ ምናልባት 1000 ሒዝካ ኢኻ ትመጽእ እምበር እንታይ ክትገብር ኢኻ እሞ፣ 250 ግዜ ዝበዝሑ ሰራዊት ሒዞም መጺኦም ማለት እዩ። 250 ታይምስ ማለት እዩ። ታሽሙ ጥራይ ማለት እዩ። 300,000 ሰረገላ፣ 1200 ሰረገላ ገይሮም ተዋጊኦሞም ስዒሮሞም ሲ ኣሳ ምስ መጸ ግና 300,000 ሰረገላ ሒዞም መጺኦም። ኣብ ርእሲኡ 1 ሚልዮን ሰራዊት ሒዞም መጺኦም ማለት እዩ። ኣሳ ኣብዛ ሰዓት እዚኣ እንታይ ክኸውን እዩ ዝግብኦ? ልቡ ክትመኮ ጥራሓ ዘለዎ ሓቂ ዶ? መከካ ጥራሓ ዘለዎ ኣብዚኣ እምበር እንታይ ደኣ እሞ ኣቦታትካ ብ1200 ሰረገላ ተተሳዒሮም፣ ንስኻ ኸዓ ሕጂ እናሃለኻ ካልኣይ ሳልሳይ ወለዶ ኢኻ። መንግስትኻ እንዳደኸመት እምበር እንዳበርትዐት ኣይትኸይድን እያ ደላ። ስለዚ ታሪኽ ከማን ትምርኮሰሉ ታሪኽ የብልካን፣ ትምክሓሉ ታሪኽ የብልካን። እዝስ ይከኣል እዩ ባ ኣቦታተይ ከማን ሰዓርዎም ነዚኣቶም ዳ ይከኣል እዩ ኸይትብል ድማ እንሆ ብዕፅፍን ብድርብን ብብዙሕ ማልቲፕል ታይምስ እዮም ዝመፁኻ ዘለዉ ማለት እዩ። ኣብ ከምዚ ዓይነት ህሞት እዩ ኣሳ ከምዚ ዓይነት ምእማን ኣርእዩ ማለት እዩ። ኣምላኽ ይመስገን። ደስ ዝብል ቃል ምሾ እቲ ኩነታት ምስ ረኣኻዮ እቲ ቃል ሽዑ እዩ ዝገርመካ ማለት እዩ። ሓቂ ሰራዊት ናብ ምብዛሕ ኣይከደን፣ ምምልማል ኣይከደን፣ ንብዘላ ይሁዳ ናብ ረክሩት ናብ ምግባር ኣይከደን፣ ወይ ድማ ምሽያጥ ሰራዊት ካብ ካልእ ንምግባር፣ ሕምነት ንምግባር፣ ውዕል ንምግባር ኣይከደን። ናብ ምንታይ ከይዱ መሲልኩም? ናባኻ ተጸጋዕና፣ ብስምካ ኢና ነዚ ጭፍራ እዚ እንታይ ንገብረሉ? ክንገጥመሉ ንመጽእ ዘሎና እሞ፣ ዝመጻና እሞ፣ ዎ እግዚኣብሔር ንስኻ ኢኻ ኣምላኽና። ሰብ ክሕይለካ ኣይትሕደግ። ኣምላኽ ይመስገን። ኣቤት ምውካል ማለት እዩ። ኣምላኽ ይመስገን። ኣቤት ምውካል፣ ኣብሶሉት ኮንፊደንስ ኣብ እግዚኣብሔር፣ ፍጹም ምውካል ማለት እዩ። እግዚኣብሔር ከዓ ከምኡ ገይሩሉ ማለት እዩ። እግዚኣብሔር ድማ ነቶም ኢትዮጵያውያን ኣብ ቅድሚ ኣሳን ኣብ ቅድሚ ይሁዳን እንታይ ገበሮም? ሰዓሮም ይብለና እሞ ኢትዮጵያውያን ከዓ እንታይ ገበሩ? ሃደሙ ይብለና። ህድማ ኮይኑ ማለት እዩ። ለካ እግዚኣብሔር ደሪኹ ንኢትዮጵያውያን ንሊብያውያንን 300,000 ሰረገላን 1 ሚልዮን ሰራዊትን ዘምጽኣሉ ሲ እንታይ ንምግባር እዩ? What do you think? ምርኮ ንምምራኽ እምበር እንታይ ደኣ እሞ ካልእ? መጺኦም እኳ እዮም፣ እቲ ምርኮ ሒዞም እኳ እዮም መጺኦም። ብድሕሪኡ እኮ እንታይ እያ ትብል እታ ጥቕሲ? ኣዝዩ ብዙሕ ምርኮ ከዓ እንታይ ገበሩ? ማረኹ ይብለና ማለት። እሞ እግዚኣብሔር እንድሕሪ ካብቲ ናይ ትማሊ መከረኻ ሎሚ ዝገደደ እንድሕሪ ኣምሲልዎ፣ ምናልባት ዶ እዚ መከራኻ ሲ ተሓንጊጥዎ ዝመጽእ ካልእ ነገር ዶ ይህሉ ኾን? ንኣሳ ከምኡ እዩ ነይሩ። ኣምላኽ ይመስገን። እቲ ምስጢሩ ዳሕራይ ግና ዝፍለጥ ምሽ ዶ? ምስ ሃደሙ እዩ ዝፍለጥ። ሚልዮን ሰራዊት ምስ ሃደመ፣ 1 ሚልዮን ሰራዊት ሒዝዎ ዝመጸ ጾርን ሸኸምን ሲ ሕሰብዎ፣ ዘርጠብጠብ፣ ክንደይ ዘርጠብጠብ እዩ፣ ክንደይ ዘርጠብጠብ፣ ክንደይ ሰረገላ እዩ፣ ክንደይ ፋሕፋሕ እዩ ማለት እዩ። ምርኮ ብምርኮ፣ በረኸት ብበረኸት ኮይኑ ማለት እዩ። ኣሜን ዶ ክሰምዕ? ኣሜን ዶ ክሰምዕ? ኣረ ኣብ ኣምላኽ ምጽባይ፣ ኣብ ኣምላኽ ምጽጋዕ ዘሎ በረኸት ማለት እዩ። ኣምላኽ ይመስገን። ስለዚ የሮብዓም፣ ሶሪ፣ ኣሳ ብኸምዚ ህይወት ሲ ባህ ዝበሎ እዩ ዝመስል እሞ እግዚኣብሔር ከዓ ባሪኽዎ 10 ናይ ሰላም ዓመታት፣ ናይ ሻሎም ዓመታት ገይሩሉ ብድሕሪአን ማለት እዩ። ኣብ እግዚኣብሔር ስለ ዝተወከለ ዝሓለፈ ከምኡ ኢልና ኣንቢብናዮ ነርና። ኣምላኽ ይመስገን። ድሕሪኡ ድማ ኣሳ በዚ ተባቢዑ ሲ ነቶም ህዝቢ ሙሉኦም ናብ እግዚኣብሔር ክጽግዑ ምዒድዎም፣ ምሂርዎም፣ ነጊርዎም፣ ኣምጺዎም ናብ ኣምላኽ ማለት እዩ። ድሕሪ 10 ዓመት ማለት እቶም ህዝቢ ኸዓ ንእግዚኣብሔር ኣምላኽ ብምሉእ ልቦም ዓው ኢሎም መስኪሮምሉ። ከምዚ ኸዓ ይብለና ካልኣይ ዜና 15:14፣ እግዚኣብሔር ድማ ዓው ብዝበለ ድምፂ እልልታን ብመለኸትን ብእምብልታን መሓልሉ። ብምሉእ ልቦም ምሒሎም ስለ ዝነበሩ ኸዓ ብዘላ ይሁዳ በቲ ማሕላ ተሓጐሰት። ምሉእ ፍቓዶም ድማ ደለይዎ። ንሱ እንታይ ገበረሎም? ተረኽበሎም። እግዚኣብሔር ከዓ ኣብ ዙርያኦም እንታይ ገበረ? ዕረፍቲ ሃቦም ይብለና። ክንደይ ደስ ትብል! ብምሉእ ልቦም ስለ ዝደለይዎስ እግዚኣብሔር እንታይ ገበረሎም? ተረኽበሎም። ኣብ ዙርያኦም ከዓ እንታይ ገበረሎም? ዕረፍቲ ገበረሎም። ኣምላኽ ይመስገን። ግናኸ ልቢ ኣሳ ምሉእ ዘመኑ ፍጹም ነበረ ይብለና። ኣምላኽ ይመስገን። ክሳዕ መበል 35 ዓመት መንግስቱ ድማ ውግእ ኣይነበሮን። ኣምላኽ ኣዕሪፍዎ ማለት ህዳእ ኢልዎ። ኣምላኽ ይመስገን። ኣናደር 25 years ማለት ዓሪፉ ሃዲኡ ብሰላም ከይዱ ማለት እዩ። ብድሕሪኡ ግና ኣሳ እንታይ ከም ዝኾነ እቲ ጽሑፍ ኣይነግረናን። እንታይ እዩ ወሪድዎ ብኣሳ? እዚ ከምዚ ዓይነት ጅግና ሰብኣይ ሲ እንታይ እዩ ወሪድዎ? እዚ ኩሉ ጽቡቕ ጸኒሑ ሲ ድሓር ካብ ርሑቕ ዝመፁ ብዙሓት ሰራዊት ካልኦት ከማን ከይኮኑስ ንጉስ እስራኤል፣ እቲ ጎረቤቱ ንጉስ እስራኤል ስመጺኡ ኣብቲ ከባቢኡ ደቡ ዘለዋ ከተማታት ክሰርሕ ጀሚሩ ማለት እዩ። ተሃኪዎ ድዩ? በርናኣውት ድዩ ገይሩ? ጥዑም ጥዑም ድዩ ጥዒምዎ? ንግስና? I have no idea ማለት እዩ። ኣሳ ክንዲ ናብ እግዚኣብሔር ከም ቀደሙ ዝውከል፣ ክንዲ ንእግዚኣብሔር ዝጽጋዕ፣ ኣሳ ናብ ምንታይ ተጸጊዑ መሲልኩም? ናብቲ ልሙድ ሰብኣዊ ቴክኒክ ተጠቒሙ ማለት እዩ። ናይ ውግእ ስልቲ፣ ናይ ውግእ ባህሪ ንቡር እዩ ማለት እዩ። ኦኬ፣ እዚ ክንደይ እዩ? መን ይመጽእ ዘሎ? ንጉስ እስራኤል እዩ። ኦኬ፣ ንጉስ እስራኤል መን እዩ ክሃርሞ ዝኽእል? ቤን ሃዳድ። ኦኬ፣ ንቤን ሃዳድ እሞ ክንዲ እዚአን ተሃብናዮ ሕራይ ይብለና ድዩ? በቃ ንሃቦ፣ ወዲእና ኣለና። ንቤን ሃዳድ ሂብዎ። ቤን ሃዳድ ከዓ መጺኡ ወርቂ ካብ ቤት እግዚኣብሔር ኣውፂኡ ይብለና። ኣብ ቅድሚኡ እቲ ናይ ወርቂ ሙሉእ ወፂኡ ዝነበረ ሙሉእ ናብ ቤት መቕደስ እትይዎ ክነሱሲ ሕጂ ንቤን ሃዳድ ካብኡ ኣውፂኡ ንቤን ሃዳድ ሂብዎ ማለት እዩ። ቤን ሃዳድ ከዓ መጺኡ ንጉስ እስራኤል ኣፍሪሕሉ፣ ንጉስ እስራኤል ከዓ ሃዲሙ። It worked። ሓቂ ዶ? ሰሪሓ፣ ሰሪሓ በቃ። ኦ፣ እዚኣ ኣባ ትሰሪሓ ኢሉ ሽዑ። ሓቂ ዶ? እዚኣ ጥበብ ምስ ሰርሐት ሲ ንጉስ ኣሳ ልቡ እንታይ ኮይና መሲላትኩም? ኣብቲ ናቱ ጥበብ እንታይ ኮይኑ? ተወኪሉ፣ ተጸጊዑ፣ ኣብኡ ወዲቑ፣ ኣብ እግዚኣብሔር ምጽጋዕ ኮምፕሊትሊ ገዲፍዎ ማለት እዩ። እዚ ኣብ ላዕሊ ዘንበብናዮ ጥቕሲ ዝመጸ ድማ ነዚ ከምዚ ዓይነት ኩነት ልቢ ንምእራም ዝመጸ ቃል እዩ ማለት እዩ። በዚ ሲ እንታይ ኢኻ ዝገበርካ ኢልዎ? ዕሽነት ኢኻ ዝገበርካ። ኣብ እግዚኣብሔር ተወኪልካ ከለኻ ነቶም ኢትዮጵያውያን ሊብያውያን ከም ሓደ ሰብኣይ እንታይ ጌርካዮም ኢኻ? ወቒዕካዮም ነርካ። እዚ ግዳ ካብኡ ዶ ኣይውሕድን ነበረ? ውሑድ እኳ እዩ ነይሩ ንጉስ እስራኤል። ንስኻ ግን ንጉስ እስራኤል ጥራይ ደይኮነስ እንኮላይ ንንጉስ ሶርያ ኸማ እንታይ ምገበርካያ ነርካ? ኣብ ኢድካ ሂመሃብኳ ነይረ እሞ፣ ግን ሕጂ ግና ንሱ ካባኻ እንታይ ገበረ? ኣምለጠ ኢልዎ እግዚኣብሔር ማለት እዩ። እግዚኣብሔር ናይ ካልኣይ ዕድል ኣምላኽ ስለ ዝኾነ ሲ እግዚኣብሔር እንታይ ገይርዎ መሲልኩም? እንደገና ኣምላኽ ሕማም ልኢኹሉ ማለት እዩ። ኣብ ምዕራፍ 15 12 ኸይድና ተደኣ ኣንቢብና፣ ኣሳ ኸዓ ኣብ መበል 39 ዓመት መንግስቱ ኣእጋሩ እንታይ ገበረ? ሓመመ ይብለና ማለት እዩ። እቲ ሕማሙ ኣዝዩ ብርቱዕ ኮነ። በቲ ሕማሙ ግና ንሓኪማት እምበር ንእግዚኣብሔር እንታይ ገበሮ? ኣይደለዮን ይብለና። ስለዚ ኣሳ ብምሉኡ ጉዳዩ፣ ጉዳይ ልቡ፣ ሽግሩ ሽግር ልቡ እዩ ነይሩ ማለት። ምስ ልቡ፣ ምስ እግዚኣብሔር ዝተባኣሰ፣ ምስ እግዚኣብሔር ዝተቀያየመ፣ ካብ እግዚኣብሔር ዝሃደመ ሰብኣይ ነይሩ። ናይ እግዚኣብሔር ምኽሪ ጽን ክብል ዕድል ዝረኸበ ሰብኣይ ኣይነበረን። That's why እዩ ነቲ ክመኽሮ ክምዕዶ ኢሉ ዝመጸ ነቢ ከማን ተኣሽሙ ዝገበሮ ማለት እዩ። ዝኣሰሮ፣ ዘጋፍዖ ማለት እዩ። እዚ ኣሳ ኣወዳድቁ ኣዝዩ ክፉእ እዩ ነይሩ። ሓቀይ ኣወዳድኡ ጽቡቕ ኣይነበረን። ዓንቶይ ከም ብበልኩም ከለኹ ናይ እምነት ጀጋኑ እየ ኣንቢበልኩም። ሓቀይ ናይ እምነት ጀጋኑ እየ ኣንቢበልኩም። ኣሳ ኣብኡ ኣይተጻሕፈን። He didn't end up there. ዕድል ኣይረኸበን ናብኡ ክኣቱ፣ ኣወዳድኣኻ ስለ ዘገድስ ማለት እዩ። መን ኣትዩ ኣብኡ መሲልኩም? እኒ በዓል መን ተጻሒፉ? እኒ በዓል ሲምሶን ተጻሒፉ ማለት እዩ። ሓቂ ሲምሶን ዕግርግር ዝበለ ሰብኣይ እዩ። ሓቂ ፍርቁ ታሪኹ ብዕግርግሩ እዩ ዝፍለጥ። ምስ ደሊላ ብምዕግርጋር እዩ ዝፍለጥ። ሓቂ ምስ ደሊላ ጥራይ ከማን ኣይኮነን። ኣብ ኩሉ መንገዱ ሲምሶን መቸም ዝነኣድ ሰብኣይ ኣይኮነን። ሓቂ ዘረባ ምሕረት ኣምላኽ ደኣ ኢኻ ኣብኡ ትርኢ እምበር ናይ ሲምሶን ዘገርም ባህሪ ኣይትርኢን ኢኻ። ኣቢዩዝ እዩ ዝገብሮ ነይሩ ናይ እግዚኣብሔር ጸጋ ማለት። ደፊረ ክዛረብ ክእል እየ ከምኡ ኢለ። He was abusing it. እግዚኣብሔር ጸጋ ይብዝሓሉ፣ ንሱ ኸዓ ፈቐዶ ገልጠምጠም ይኸይድ ማለት። ኣብኡ ደኣ እግዚኣብሔር ይሰርሕ ነይሩ እምበር። ኣብ መጨረሻ ኸዓ ብኡ በቲ ገልጠምጠሙ ብኡ ተሳዒሩ ማለት። ብኡ ኣዒንቱ ስኢኑ፣ ብኡ ሓይሉ ስኢኑ፣ ብኡ እስራኤል ኣብ ምርኮ ኣብ በኽያት ቀጺሎም ማለት እዩ። እቲ ሓይሉ መኺኑ እዩ ናብ መወዳእታ ገጹ ተጸጊዑ ማለት። ሲምሶን ግን ብኡ ኣይወደአን፣ ኣምላኽ ይመስገን። በየናይ ወዲኡ መሲልኩም? ሲምሶን ጸጉሩ ክበቕለሉ ምስ ጀመረ፣ ምሾ ከፍ ኢሉ ምስ ሓሰበ፣ መንገድታቱ ምስ ኣስተውዓለ ሲ እንደገና ንእግዚኣብሔር ሓንቲ ግዜ፣ one more time፣ እግዚኣብሔር ዕድል ሃበኒ፣ give me the chance ምስ በለስ እግዚኣብሔር ኣብኡ ዘኪርዎ ማለት እዩ። ኣምላኽ ይመስገን። ካብቲ ብህይወቱ ከለዉ ዝቐተሎም ሲ ብሞቱ ዝቐተሎም ይበዝሕ እሞ ኣብታ መዓልቲ እቲኣ ኣዝዩ ብዙሕ ዓወት ከም ዝተዓወተ መጽሓፍ ቅዱስ ይነግረና እዩ። መጽሓፍ ቅዱስ እምበኣር ነዚኦም ከምዚኦም ዝበሉ ሰባት ከም ናይ እምነት ጀጋኑ ገይሩ እዩ ኣቐሚጥዎም። ናይ ሎሚ ታሪኸይ፣ ናይ ሎሚ ኣስተምህሮይ ወይ ድማ ስብከታዊ መልእኽተይ ናብ ዕብራውያን ከዓ ምምጻእ ዘገደሰኒ ምኽንያት ነዚ እዩ ማለት እዩ። ዕብራውያን ብስሩ ዝተጻሕፈሉ ምኽንያት ንምንታይ እዩ ተጻሒፉ መሲልኩም? ኣብ ከምዚ ዓይነት ሽግር ንዝነበሩ ዕብራውያን ንምእራም ዝተጻሕፈ መጽሓፍ እዩ። መጽሓፍ መልእኽቲ ዕብራውያን መልእኽቲ መጠንቀቕታ እዩ። ምሕሪ ምዕራፍ 13 ዕብራውያን ከድና ኣንቢብናዮ ፍቕዲ 22 እቲ ጸሓፊ ከምዚ ኢሉ ተዛሪቡ ኣሎ። ኣቱም ኣሕዋተይ፣ እዚ ቃል ምኽሪ እዚ ኣሕጺረ ጽሒፈልኩም እየ እሞ ክትቅበልዎ እልምነኩም ኣለኹ። This is a word of exhortation ኢልዎም ማለት እዩ። እዚ ናይ ምኽሪ ቃል እዩ፣ ናይ ምምዓድ ቃል እዩ፣ ናይ ኮሬክሽን ቃል እየ ዝህበኩም ዘለኹ። ንምዕራይኩም ኢለ እየ ዝነግረኩም ዘለኹ ኢልዎም ማለት እዩ። እሞ እንታይ እዩ ገይሩ እዚ ናይ ዕብራውያን ጸሓፋይ? ምሳይ ኣለኹም ዶ? ኣለኹም? እሺ፣ እሺ፣ ሕረ። ገሊኹም ሲ ዝገዓስኩም ስለ ዝመሰለኒ እዩ። I wanna bring you back ማለት እዩ። ከም ብሓድሽ ክንጽሊ ኸዓ ከለና፣ እንተ ደኣ ኾይኑ ክንጽሊ ይኽእል እዩ፣ ኣምላኽ ይመስገን። ዘባዕዝዝ መንፈስ ክንወቅዕ ተኾይና ክንወቅዕ ንኽእል ኢና፣ ጎይታ እባ። እንድሕር ኣለና ግን ኣለና እዩ፣ ኣምላኽ ይመስገን። ኣሜን ዶ? ኣለኹም ምሽ ምሳይ? ጎይታ ይባረኽ። እግዚኣብሔር ክዛረበና ስለ ዘለዎ ኣምላኽ ይመስገን። ብዛዕባ እቲ ህያው ቃሉ ኣምላኽ ይመስገን። ሃሌሉያ። ምኽንያቱ ከም ሰብ ዕብራውያን ከይንኾንሲ ኣብቲ ሰማዕናዮ ኣዚና ክነቕልብ ይግባኣና እዩ። እግዚኣብሔር ከኣ ኣብ ማእከልና ቃሉ የፍስስ ስለ ዘሎ እግዚኣብሔር ይመስገን። ስለዚ እግዚኣብሔር በቲ ባሪኡ ገይሩ፣ በቲ ናይ ዕብራውያን ጸሓፊ ገይሩ ንሰብ ዕብራውያን ክዛረቦም ዘድልየሉ ምኽንያት፣ እቲ ቀዳማይ ምኽንያት ሰብ ዕብራውያን እዞም ዝጸሓፈሎም ዘሎ ተደረስቲ ኣብ ምንታይ ኩነታት ስለ ዝነበሩ እዮም? ኣብ ምንክርራው ስለ ዝነበሩ እዮም ማለት። ካብ እምነት ኣብ ምዝባል ስለ ዝነበሩ እዮም። እዚኦም ኣብኡ ሓሙሽተ ግዜ፣ ሓሙሽተ ግዜ እንታይ ኢሉ ጽሒፍሎም ኣሎ መሲልኩም? ተጠንቀቑ ኢሉ ጽሒፍሎም ኣሎ። ኣስተውዕሉ ኢሉ ጽሒፍሎም ኣሎ ማለት። እምበኣር ኣቐዲሙ ከም ናይ ኣሳ ጉዳይ ከየጋጥሞም ዝተጻሕፈ መጽሓፍ እዩ። ኣምላኽ ይመስገን፣ ናይ ሓድሽ ኪዳን መጽሓፍ ማለት። እግዚኣብሔር ንኣሳ ዋላ እኳ ተጋጊዩ እንተዝነበረ፣ ኣብቲ ናይ እስራኤላዊ ንጉስ ውሳኔኡ፣ ኣብ ናይ በዓሳ ውሳኔኡ፣ እግዚኣብሔር ካልኣይ ግዜ ዕድል ሂብዎ ነይሩ እዩ። እግዚኣብሔር መጺኡ ክንደይ ግዜ ተዛሪብዎ እዩ። ኣምላኽ ይመስገን፣ ኣይሰምዐን ማለት። ናብቲ ዝዛረበና ዘሎ ድምጺ እንታይ ንግበር? ነቕልብ ኢላ እያ ትውዳእ እታ ዘንበብኩልኩም ጥቕሲ። ሓቀይ ዶ? እቲ ኮር መሰጅ ንሱ ስለ ዝኾነ ማለት። ናብቲ ዝዛረበና ዘሎ ድምጺ ነቕልብ። ኣምላኽ ይመስገን። እንታይ ኢና ነቕልብ? እግዚኣብሔር ይመስገን። ኣብ ዕብራውያን፣ እዚ ጸሓፊ ናይ ዕብራውያን ሽዱሽተ ዓበይቲ ነገራት ተዛሪቡ ኣሎ ኣብ ዕብራውያን ማለት እዩ። ሽዱሽተ ዓበይቲ ኣዕኑድ ሓሳባት ተጻሒፉ ኣሎ። ንዐን ኩሉ ምስ እምነት ዝተኣሳሰር እዩ። ኩሉ ኣብ ዙርያ እምነት መሰረት ዝገበረ ሓቂ እዩ ተዛሪቡ። ቅልጥፍ ቅልጥፍ ኢለ ነዚአን ሓሳባት እዚኣተን ነጊረ ክኸይድ እየ። እግዚኣብሔር ይመስገን። ቀዳማይ ክጅምር ከሎ እቲ ዓንተወይ ዘንበብኩልኩም፣ ምዕራፍ 10 ዘንበብኩልኩም ሓሳብ እቲ ኮር መሰጁ ማለት እዩ። ኮር መሰጁ እቲ ልቡ እንታይ ክብሎም ስለ ዝደለዩ እንተ ደኣ ኢልና፣ ነቲ ብዙሕ ገድልን ስቓይን ተዓጊሶም ብርሃን ዝረኸበሉ ጀማሪ እምነቶም ክርስቶስ ንሱ እንታይ ኮላይ ምዃኑ፣ ደምዳሚ እንኮላይ ምዃኑ ንምዝካር እዩ ማለት። ናምበር ዋን ጎል ማለት። እቲ ንጎይታ ዝሰዓብኩሞ፣ ክትስዕብዎ ከለኹም ከኣ ብዙሕ ገድሊ ዝኸፈልኩምሉ፣ እሞ ልብኹም ከኣ ኣብኡ ዝተወከልኩምሉ፣ እንዲያውም ብዙሕ ገንዘብ፣ ብዙሕ ገንዘብ ከማን ተገቢትኩም ክነስኹምሲ ብሓጎስ ዝተዓገስኩምሉ ጎይታ የሱስ፣ እቲ ዝሰዓብኩሞ ንሱ ጀማሪ ጥራሕ ኣይኮነን ናይ እምነትኩም፣ ኣብ መንጎ ዝሓድገኩም ኣይኮነን። ዝውድእ እንኮላይ እዩ፣ ናይ እምነትና ደምዳሚ እሞ፣ ሕፍረት ንዒቑ ኣብ መስቀል ዝተዓገሰ ወዲ ኣምላኽ የሱስ ክርስቶስ እንታይ ግበርዎ እዩ ዝብለና? ናብኡ ንጠምት ክብሎም ስለ ዝደለየ እዩ ኣምላኽ ይመስገን። ስለዚ መጀመርያ ከዘክሮም ስለ ዝደለየ እዩ። መልእኽቱ ብዛዕባ ጎይታ የሱስ እዩ ኣምላኽ ይመስገን። ደሓር ክጅምር ከሎ ኣብቲ ምዕራፍ 1 ክሳዕ ከባቢ ምዕራፍ 9 ኣብ ዘሎ ሓሳባት ብምሉኡ ድማ ጎይታ የሱስ ክርስቶስ እቲ ዝሰዓብዎ ጎይታ ንሱ ካብ ብዙሕ ነገር ዝበለጸ ከም ምዃኑ እዩ ዝነግሮም። ሓቂ ዶ? ኣወዳዲሩ። ንምንታይ እዩ ከምኡ እባ ዝገብር? Why is the reason እንተ ደኣ ኢልና፣ እምነት ክትኣምን ከለኻ፣ ዝሓለፈ ኬሮ ሓዊ ምህረና ነይሩ። ሓቂ ዶ? እቲ ትኣምኖ ዘለኻ ንሱ እሙን ምዃኑ ወሳኒ እዩ ንእምነትካ። ሓቂ ዶ? ሓቂ ድዩ? ኣብ ፍርክሽክሽ ዝበለ ነገር እንድሕር ተጸጊዕኻሲ ኣኺልካ እዩ ምሾ? You made a mistake. እቲ ትጸጋዕኻዮ ንሱ እሙን ኣይነበረን። ጭፍሉቕ ሻምብቆ እንተ ደኣ ኮይኑ ሒዝካ ዝሃምም እንተ ደኣ ኮይኑ ካብ መሰረቱ ኣቕንዕ መንገድኻ እዩ ዝብሎም ዘሎ። ሰብ ዕብራውያን ከኣ ጥርጥሮም እዚ እዩ ነይሩ። እቲ ኣነ ዝሰዓብክዎ ጎይታ፣ እቲ ኣነ ሕጂ ህይወተይ ሂበሉ ዘለኹ ጎይታ፣ ክሳዕ ሕጂ ከኣ ስዒበዮ ዘለኹ ህይወተይ ዋጋ ዝኸፈልኩሉ ጎይታሲ ክእመን ይኽእል ድዩ? እዩ እቲ ሕቶ። ኣለኹም ዶ ምሳይ? ክእመን ይኽእል ድዩ? እሙን ድዩ? ክጽግዖ ይኽእል ድየ? እዩ እቲ ሕቶ ማለት። ንምንታይ ከምኡ ኮይኖም? ንምንታይ እዮም ሰብ ዕብራውያን ከምኡ ዓይነት ሕቶ መጺዎም? ህይወት ኣልጋ ብኣልጋ ምዃን ተቐይራስ ናብ ምንታይ ክትቀየር ምስ ጀመረት እዩ? ናብ ሓሰር ክትጅመር ምስ ጀመረት፣ እሾኽ ክትከውን ምስ ጀመረት፣ ምጥዓም ምስ ሰኣነት እያ ማለት እዩ። መቸም ኩሉ ጽቡቕ ተሎ ቀሊሉ። ብቐዳይ ሓደ ሰብኣይ ክዛረብ ከሎ ሰምዖ ነይረሲ፣ እምነት ኩሉ ምስ ቀንዓልካ ቅጽበት ተደኣ ኮይኑ ጥዑም እንድዩ፣ ሓቂ ዶ? ኢንስታንት፣ ሓቂ ዶ? ኢንስታንት ኮይኑ፣ ዋ፣ እታ ኾንካ ዶ ይተኣምን? ማሲ ጥዑያ ኾንካ ንሞ ሽግር ኣለካ ሞ እንታይ? ድሕሪ ኣብ ቅድሜኻ ነገራት ይቀያየር ኣሎ ደኣ እሞ እንታይ እሞ ምእማን ዶ የድሊ? እምነት ኮ ናይቲ ዘይረአ ነገር እንታይ ምግባር ድዩ? ምርዳእ እኳ እዩ። ነቲ ተስፋ ዝግበሮ ነገር ርግጽ ምግባር እኳ እዩ። ርሑቕ ዘሎ ተስፋ ዝግበሮ ኣባኻ ዘየለ ኮንታክት ዘይብልካ ነገር እኳ እዩ እምነት። ምስኡ ርክብ እኮ የብሉን። እምነት መሳገሪ ድልድል እኳ እዩ። ዛሬ ትፈወሳለህ ገለ ተኢሎምኻሲ ሎሚ ሎሚ ክኾነልካ። ሶሪ፣ ኣይትሓዝለይ። ወይ ተባረኽ። ንዕኦም ንኽላገጽ ክብልሲ ኣውዲቐ ማለት እዩ። ከምኡ እዮም ዝገብሩ ማለት እዩ። ኣምላኽ መስገን። ዛሬ እንዳበልካ መሬት እንዳወደቕካ እንዳንቀጥቀጥካ ገለ በለ ሎሚ ዝኸውን ነገር ተዘይኮይኑ ማለት እዩ። ልብኻ ኡ ክሃመካን ክሞልቀካንሲ የብሉን እየ ዝብለኩም ዘለኹ። እዚ ጽሑፍ ጽቡቕ ጌርና ምስ ረኣናዮ እምነት ማለት እንታይ ማለት እዩ? መዓስ እባ እምነት ከ ዘድልየና እባ? መዓስ እዩ እምነት ዘድልየና? When do we need faith? እምነትኩም ትፍተን እያ ቅዱሳን ኣሕዋተይ። እቲ ምፍታን እምነትኩም ተጻሒፉ ኣሎ። መጽሓፍ ቅዱስ ከምኡ ተጻሒፉ ኣሎ። ምፍታን እምነትኩም ተጻሒፉ ኣሎ። ኣሳ ኣነ እንታይ እየ ኸማን ኣንቢበ መሲልኩም ኣብዚ ዘንበብኩልኩም ታሪኽ፣ ኣብዚ ነገርኩም ታሪኽ። ኣሳ ጽቡቕ ጀሚሩ፣ ጎይታ ረዲእዎ፣ 10 ናይ ሰላም ዓመታት ሂብዎ፣ ንህዝቡ ኣነቓቕሑ፣ እግዚኣብሔር 25 ናይ ሰላም ዓመታት ሂብዎ። ኣምላኽ ተመሊሱ እንታይ ገይርዎ? ፖክ ገይርዎ፣ ፈቲንዎ ማለት እዩ። ብበዓሻ ገይሩ ፈቲንዎ ማለት እዩ። ንእምነቱ ፈቲንዎ ኣላ ድያ ኢሉ ማለት እዩ። ደየላ ጸኒሓ ማለት እዩ። ሕጂ ሓደ ሓደ ግዜ እቲ ኣብ ዙርያና ዝመጽእ ዘይምስላጥ፣ ዘይምቕናዕ እግዚኣብሔር ይፍትነና ከይህሉ፣ ብእምነት ምህላውና ዘይምህላውና ምፍታንና ከይከውን ክንዕገስ ጥራሕ እዩ ዘለና። ኣምላኽ ይመስገን። ምክንያቱ እንተዘይሰጊርና፣ እንተዘይተጸሚምና፣ ንምስጋር ከኣኒ ብእምነት እንተ ደኣ ዘይወፂናዮ፣ እቲ ናይ እግዚኣብሔር ዓላማ ኣብ ህይወትና ኣይፍጸምን እዩ። ኣምላኽ ይመስገን። ኣማኢት ኣሽሓት መጺኦም ኣለዉ። ካብ ናይ ትማሊ ተመክሮኻ ፍልይ ዝበለ እዩ ናይ ሎሚ ተመክሮኻ። እግዚኣብሔር ምስማዕ ዝኣበየካ መስለካ ኣሎ። ኩሉ ነገር ኣንጻር እቲ ተኣምነሉ፣ ትፍክረሉ፣ ትዛረበሉ፣ ትእመኖ ኮይኑ ኣሎ። It's okay። እግዚኣብሔር ካብ ኩሉ ይበልጽ እዩ እቲ መልእኽቲ ማለት እዩ። ኣምላኽ ይመስገን። That's why እዩ ንሰብ ዕብራውያን እዚ ጸሓፊ ክዛረቦም ከሎ፣ እቲ ንስኻትኩም ዝኣመንኩሞ ጎይታ ካብ ኩሉ ይበልጽ ኢሎ። ካብቲ ናይ ቀደም ታሪኽኩም ካብ ኩሉ ይበልጽ እዩ። ካብ መላእኽቲ ንሱ ይበልጽ ኢሎም። ካብ መላእኽቲ ጥራይ ደይኮነስ፣ ካብቲ ብኢድ መላእኽቲ ዝመጸ እስኻትኩም ከኣ ዝተቐበልኩሞ ቀዳማይ ሕጊ ከማ እንታይ ይበልጽ እዩ? ይበልጽ እዩ። ንምንታይ? ንሱ ቅርጺ ባህሪኡ እዩ። ዓለም ከኣ ኣምላኽ ብኡ እዩ ፈጢሩ፣ ኩሉ ከኣ ብኡ እዩ ቆይሙ ዘሎ። ስለዚስ ነገር ኩሉ ኣብኡ ዕንክሊል ዝብል ዘሎ ጎይታ የሱስ ክርስቶስ ቃሉ ኣብኡ ኣጽኒዕዎ ዘሎ ናይ ነገር ኩሉ መጀመርያ፣ ንዓኻትኩም ከኣ ውሉድ ንምግባር ናብ ክብረት ዘእተወኩም ጎይታ የሱስ ንሱ እዩ እሞ፣ ካብቲ ቅድም ዝኣመንኩሞ ብኣይሁድነት ከለኹም ዝተቐበልኩሞ እምነት፣ እዚ ሕጂ ዝተቐበልኩሞ እምነት እንታይ ይኸውን? ይበልጽ እዩ እቲ መልእኽቲ ማለት። ስለዚ ኣጆኹም፣ ኣምላኽ ይመስገን። ኣሜን ዶ? ኣሜን። ኣምላኽ ይመስገን። መሊሱ ኸዓ ኣወዳዲሩሎም፣ ካብ ሙሴ ይበልጽ፣ ካብ ሙሴ ይበልጽ። ካብቶም ቶም ቀዳሞት ዝወረስዋ ከተማ፣ እዛ ሕጂ ትወርስዋ ትኣትዋ ዘለኹም ንሳ ትበልጽ። እያሱ ዕሪፍዎም ነይሩ ተትኸውንሲ፣ ካልእ ናይ ዕረፍቲ መዓልቲ መዲበልኩም ኣለኹ ምባል ኣይመድለዮን ነይሩ። ገና ካልእ ሰንበት ትጽበያ ኣላ። ንሳቶም ብዘይ በኣና ኣብኡ ከም ዘንበብናዮ ናብ ዕረፍቲ ገና ኣይበጽሑን። ነታ ተስፋ ብርሑቕ ተሳሊሞማ ደኣ እምበር ኣይረኸብዋን። ዋይ? ብዘይ በኣና ምእንቲ ከይረኽብዋ። ኣምላኽ ይመስገን። ዋይ ደስ ክብል። ብዘይ በኣና ከይረኽብዋ፣ ንዓና ክጽበዩና እኳ እዩ ዘስምዕ። ኣምላኽ ንዓና ኣብኡ ኢንክሉድ ምእንቲ ክገብረናስ ንዕኦም ነዞም ጀጋኑ ኣጸቢዎም። ኣምላኽ ይመስገን። ስለዚ እዚ ተስፋ እዚ ዝኸበረ ተስፋ፣ እዚ ውርሻ እዚ ዝኸበረ ውርሻ እዩ። ኣምላኽ ይመስገን። ስለዚ ልብኹም በዚ ቀጥ ይበል፣ ኣጆኹም እዩ ዝብሎም ዘሎ ንሰብ ዕብራውያን። ኣምላኽ ይመስገን። ኣሜን ዶ ክሰምዕ? ኣምላኽ ይመስገን። መሊሱ ኸዓ እንታይ ኢልዎ መሲልኩም? ካብቲ ቀዳማይ ክህነት እዚ ክህነት እዚ ይበልጽ። እቲ ቀዳማይ ክህነት ዘወጣውጥ ክህነት እዩ ነይሩ። ሓቀይ ዶ? ገለ ተጌርካ ወዲቕካ እዩ ዝብለካ እምበር ወላ ሓደ ይብለካን እዩ። ሓቀይ ዶ? በል ኪድ ኢሉ ጸዓዒኑ እዩ ዝሰደካ እምበር ወላ ሓንቲ ካልእ ኣይገብረልካን። እዚ ካልኣይ ክህነት ግን፣ እዚ ናይ መወዳእታ ክህነት ግን እንታይ እዩ ዝገብረካ መሲልኩም? ወዲቕካ እብለካ፣ እወ ኣነ ኣብኡ ነይረ እየ እዩ ዝብለካ ማለት እዩ። ኣጆኻ፣ ኣነ ለዋሄ፣ ልበይ ከዓ ትሑት እዩ፣ ኣርዑተይ ፎኪስ እዩ፣ ጾረይ ከዓ ቀሊል እዩ። ካባይ ተምሃሩ፣ ንነፍስኹም ከዓ እንታይ ክትረኽቡ ኢኹም? ዕረፍቲ ክትረኽቡ ኢኹም። ናብ ዕረፍቲ እዩ ዝጽዋዓካ ኣምላኽ ይመስገን። ኣሜን ዶ ክሰምዕ? ዘወጣውጥ፣ ዘኽብድ፣ ዝነፍግ፣ ዝነጽግ ኣይኮነን ኣምላኽ ይመስገን። ዘዕርፍ ክህነት ኣምላኽ ይመስገን። ኣሜን ዶ? ብሰማያት ዝኸደ ክህነት፣ ዝቅቡል ዝኾነ ክህነት፣ ገመድ ዘይእሰረሉ ክህነት፣ ዘይፍርሕ ዘየጠራጥር ክህነት፣ ርጉጽ ክህነት፣ እቲ መስዋዕቱ ኦልሬዲ ዝተቐበለ፣ ዝተዓርገ፣ ኣብ ሰማያት ቅቡልነት ዝረኸበ ኣምላኽ ይመስገን። ኣምላኽ ኣሽቲቱ ባህ ዝበሎ፣ ብኡ ዝሰመርኩ ፍቱው ወደይ ዝተባህለሉ ክህነት ኣምላኽ ይመስገን። ኣሜን ዶ? ኣሜን። ኣምላኽ ይመስገን። ኣሜን። ሃሌሉያ። እሞ መሊሱ ኸዓ እንታይ እዩ መሲሉ? ካብቲ ቀዳማይ መስዋዕቲ እዚ ናትኩም መስዋዕቲ ይበልጥ። እቲ ቀዳማይ መስዋዕቲ ደም ድቤላታትን ሓመኹስቲ ኣርሕን ኣብቶም ዝረኸሱ ተነጺጉ ንምጽራይ ስጋ ዝቕድስ ካብ ኮነ፣ ደም የሱስ ክርስቶስ ብናይ ዘለዓለም መንፈስ ገይሩ ርእሱ ብዘይጽያፍ ንኣምላኽ ዘቕረበ ግዳ፣ ንዓኻትኩም ንህያው ኣምላኽ ንኸተገልግሉ ክንደይ ንሕልናኹም ካብ ሞት ግብሪ ኣዝዩ እንታይ ዘይገብሮ? ዘየንጽሆ። የንጽሆ እባ፣ ይኽእል እባ እዩ ዝብለና ኣምላኽ ይመስገን። ስለዚ ብሉጽ ክህነት፣ ብሉጽ መስዋዕቲ፣ ብሉጽ ውርሻ፣ ብሉጽ ድምፂ፣ ብሉጽ ኪዳን ኣለኩም ኢልዎም ኣምላኽ ይመስገን። ዘይነቓነቕ፣ ዘይፈርስ፣ ንዘለኣለም ዝቖመ ሓድሽ ኪዳን ዘለኩም ህዝቢ ኢኹም። ስለዚ ኣብ እምነት እንታይ ግበሩ? ጽንዑ እዩ ኣምላኽ ይመስገን። ብሰማያት ዝሓለፈ እዩ ዝብለና ምሽ? ብድኻምና ኸዓ ክድንግጸልና ዝኽእል ሊቀ ካህን ካብ ዝህልወና እንታይ ንግበር? ምእማንና ነጽንዕ። Let's hold fast። ኣይነንከራሩ እዩ ዝብል ዘሎ ማለት። ዋላ ነገራት ይትረር እዩ፣ ዋላ ከምቲ ዝደለኻዮ ኣይኹን። ክኸውን ስለ ዝኾነ እኳ እዩ። እቲ ናብ ኣምላኽ ክመጽእ ዝደሊ ሲ እግዚኣብሔር ከም ዘሎ፣ ከም ዘሎ ፈጺሙ ኣይታኸስ፣ ኣይድቅስ፣ ኣይደክም። ኣምላኽ ይመስገን። ሓላዊኻ ኣይታኸስን። እቲ ንእስራኤል ዝሕሉ ኣይታኸስን፣ ኣይድቅስን ካ እዩ። እግዚኣብሔር ኣምላኽካ ኣብ የማናይ ኢድካ ጽላልካ እዩ። ጸሓይ ብመዓልቲ ወርሒ እውን ብለይቲ ኣይክወቕዓካን እዩ። እግዚኣብሔር ኣምላኽካ ካብ ሕጂ ክሳዕ ዘለኣለም ምውጻእካን ምእታውካን ክሕሉ እዩ። ኣሜን። ኣሎ እግዚኣብሔር ኣምላኽ ይመስገን። ኣሎ። ሃሌሉያ። ፈጺሙ ኣይደክምን ኣይሕለልን እዩ ኣምላኽ ይመስገን። ስለዚ እግዚኣብሔር ከም ዘሎ፣ ከም ዘሎ ነቶም ዝደልይዎ ከዓኒ ዓስቢ ከም ዝህቦም ክኣምን ይግብኦ እዩ። እንድሕር ደሊኻዮ ፎር ሹር ዓስቢ ክህበካ እዩ። እግዚኣብሔር ንኸንቱ ድለይኒ ዝብል ኣምላኽ ከም ዘይኮነ ክነግሮም ስለ ዝደለየ እዩ። ዛትስ ዋይ እዩ። ዋላ እዋን መከራ እንተኾነ ንእግዚኣብሔር ሕጂ ኸማን ክደልይዎ ዝነግሮም ዘሎ ሳልሳይ ሓሳብ ማለት እዩ። እግዚኣብሔር ኣሎ፣ ኣይገደፈኩምን። ኩነታትኩም ከም ዝገደፈኩም እኳ እንተመሰለኩም፣ ከምኡ ዶ መስለካ ሓደ ሓደ ግዜ ትኾኑ ዶ ኣብ መንጎ ዘይትኾኑ ተለኹም ጽቡቕ ኣለኹም ማለት እዩ። ኣምላኽ ይመስገን። That's okay. Hold on to that. Hold on. Sometimes though ነገር ክትተርር ከላ difficult. It is so difficult. So difficult. ትገብሮ ዘለኻ ትርጉም ኣለዎ ድዩ የብሉን? ናበይ ኢኻ ትኸይድ ዘለኻ? ኣንፈትካ እንታይ እዩ? ክሳዕ ዘይርድኣካ you can be confused. Can be confused. ኣሎ ድዩ ኣምላኽ ከ ዘብል ኩነታት ይመጽእ እዩ ማለት እዩ። ይመጽእ። It can happen. መጽሓፍ ቅዱስ እንታይ ዝብለና ኣሎ መሲኩም? ኣሎ። ኣሜን ዶ? ዋላ ተዘይተሰማዓካ ንሱ ኣሎ። He is there. ኣምላኽ ይመስገን። ድለዮ ጥራይ፣ ሰዓቦ ጥራይ፣ ከየባተኽካ ጥራይ ድለዮ፣ ተጸመም ጥራይ። እግዚኣብሔር ምምጽኡ ከም ወጋሕታ እንታይ እዩ? ርግጽ እዩ እዩ ዝብለና። ርግጽ እዩ። It's a fact. እግዚኣብሔር ክመጽእ እዩ። ኣምላኽ ይመስገን። ኣሜን። ኣምላኽ ይመስገን። ስለዚ ድማ እቲ ናይ ዕብራውያን ጸሓፊ ናብዚ ዘንበብናዮ ታሪኽ ናይ ምዕራፍ 11 ምኻድ ዘድልዮ ማለት እዩ። ኣምላኽ እሙን ምዃኑ፣ እግዚኣብሔር ነቶም ዝደለይዎ ከም ዘለዎ ከም ዘይሓደጎም ኣብ ታሪኽ ዝነበሩ ሰባት ምዝርዛር ዝጀመረ ማለት እዩ። ኣምላኽ ዶ ነዚኣቶም ደርቢዎም እዩ? ኣምላኽ ኮፍቲ ብሉይ ኪዳን ኣብቲ ካብቲ ንስኻ ተቐቢልካዮ ዘለኻ ዝሓሰረ ማለት እዩ። እቲ ጥዑይ ቃል እንተ ደኣ ኮይኑ ማለት እዩ። እዚ ናትካ ስለ ዝኸበረ ማለት እዩ። ሶሪ፣ ከምኡ ኢለ ክጥቀመሉ ትኽእል እንተኾይኑ እቲ ቃል። እዚ ዘለካ ኪዳን ዝኸበረ፣ ኣብቲ ቀዳማይ ኪዳን እኳ ኮይኖም ዝኣመኑ፣ ንእግዚኣብሔር ዝተጸበይዎ ሰባት፣ እግዚኣብሔር ካብ ዘይሓደጎም፣ ምስክሮም ከዓ ትፈልጦ ኢኻ፣ ንስኻ ተንብቦ ኢኻ፣ እብራዊ ኢኻ እሞ ደጋጊምካ ኣንቢብካዮ ኣለኻ። ንዕኦም ተወከሶም፣ ንታሪኽ ከድካ ተወከሶ፣ ኣብኡ ረኣይ እግዚኣብሔር እሙን ምዃኑ ንምባል እዩ ተመሊሱ ዘንበቦም ማለት እዩ። ንዕኦም ኩሎም ምጥቃስ ዘድልዮ ካባታቶም ምእንቲ ክትመሃር ኢሉ። ሽዑ ብዛዕባኦም ክዛረብ ከሎስ እንታይ ኢሉ መሲልኩም? ገሊኣቶም ሲ ብእምነት ኣፍ ኣናብስ ዓፀው ይብል ማለት እዩ። ሓቂ ዶ? ዋይ፣ እሞ ኣነ እዚ ሕጂ ቀዲመ ክዛረቦ ፀናሕኩን ኣፍ ኣናብስ ዓፀውን ሲ እንታይ ኣራኸቦ? ኣነ እፈርሕ እየ ዘለኹ እየ ዝብለካ ዘለኹ። ጠራጠር ኣለኹ። ኣምላኽ ኣሎ ድዩ የለን ምሳይ እየ ዝብለካ ዘለኹ። ፈርሕ ኣለኹ። ጥንቀቕ ማሲ እቲ ዝኸድክዎ ዘለኹ ጎደናይ ሲ ጽቡቕ ድዩ የሎን? ምስ ኣምላኽ ኣለኹ ድዩ የለኹን? ሰምዓኒ ኣሎ ድዩ የለን? ደገፉ ደንጊኒ፣ ረድኤቱ ርሒቑኒስ እጠራጠር ኣለኹ ኣብ ዝበልኩሉስ ብእምነት ኣፍ ኣናብስ ዓፀው። ኣነ ደኣ እሞ ምስዚኦም ደኣ እሞ ዲፍረንት ግሬድ እንዲዮም እዚኦም ደኣ። ሓቂ? ኣነ ጭቃ ተኾይነ እዚኦም፣ እንታይ ሞ ክንብሎ ኢና? ቶፓዚዮን ዶ ክንብሎ? ዋትኤቨር ዳት ኢዝ ማለት እዩ። ካልእ ግሬድ እዮም እዚኣቶም ክትብል ትኽእል ኢኻ ማለት። ነቲ ጽሑፍ እንተ ደኣ ዘየስተብሂልካሉ ማለት። መቸም ዳንኤል ናብ ኣፍ ጎዳጉዲ ክድርበይ ከሎ፣ ኣነ ብስም እቲ ዘምልኾ ኣምላኽ ኣፍ ኣናብስ ተዓጾ ኢሉ ድዩ ዓጺዎ? ኢቱም ወሪድዎ፣ ወሪድዎ ዳንኤል ናብ ኣፍ ኣናብስ ክድርበ ከሎ እንዳፈርሐ፣ እቶም ኣናፍስ ኣብ እንዳኣተወ ከሎ ቅበልዎ ዶ ኣይቅበልዎን እንዳተጠራጠረ ዶ ኣይኮነን ወሪዱ? ከምኡ እኮ ወሪዱ። ጸሎት ምጽላይ ንመዓልቲ ሰለስተ ግዜ ከምቲ ልማዱ ምጽላይ ናብ ኣፍ ኣናብስ ከም ዘደርብዮ ምስ ፈለጠ፣ እታ the only thing ዳንኤል ዝገበራ ነገር እንታይ እያ ነይራ መሲላትኩም? ኣምላኸይ እሱ ኣምልኾይ ይግብኦ እዩ። እንተ ሞትኩ እኳ እንዳምለኽክዎ ከለኹ ደኣ ይመውት እምበር ኣነ ምምላኸይ ኣይሓድግን እየ ደኣ ስለ ዝበለ እዩ ብእምነቱ ኣፍ ኣናብስ ዓጽዩ እምበር፣ ዳንኤል እንዳኸለ ከሎ ካብ ኣፉ ከምዚ ናይ ድራጎን ካብ ኣፉ ዝውርወር ሓዊ እንዳውፀ ኣፍ ኣናብስ ኣይዓፀወን። ኣለና ዶ? ምናልባት ገሊኦም እንዳፈከሩ ከምኡ ገይሮም ሰቢኾም ትኹም ተኾይኖም፣ they are wrong. I'm telling you, they are wrong. እንዳፈርሐ እዩ ከይዱ ማለት እዩ። ኣነ the only thing I read ኣብዚ እየ ዝብለኩም ዘለኹ። I went back and forth. ነዞም ኣብዚ ዘለዉ ሰባት ክሪኦም ፈቲነ ሲ፣ ብጀካ ድኻሞም ሲ ካልእ ወላ ሓደ ኣይረኣኹ። ምናልባት ሲ ደፊረ ክዛረበሉ ዘይከኣልኩ ዳዊት ጥራሕ። ዳዊት ጥራሕ። ኣንታ ንስኻ ጉቡዝ ፍልስጤማዊ፣ ነቲ ስኻ ተባጭዎ ዘለኻ ኣምላኽ ኣነ ኢሉ ብወንጭፍ ገይሩ ገለ ክግትሮ ከሎ ኣነ ትብዓት ኣብኣ ርእየ ኣለኹ። ሕራይ ዶ? ናይ ሰብኣይ ዓይነት ትብዓት። ካልእ ግን ሲ ኩላ እንዳፈርሐት እያ ማለት። ጊድዮን ሲ ብእምነት መንግስታት ሰዓሩ ተባሂሉሉ ማለት። ወይለ ንዓ ምጻ ጊድዮን በየለኻ ብታሽሙ እዞም ሚድያን በየና ኣለኻ የማን ኣብል ጸጋም ኣብል እንዳበለ ከም ፊተውራሪ ድዩ ተመዝሚዙ ተወዚዙ ኸይዱ ጊድዮን ተወሳኺቱ። ጊድዮን እኮ ኣንታ ፈሪሑ እኳ እዩ ኣብ ውሽጢ ተሓቢኡ ዝነበረ ማለት። እግዚኣብሔር እኳ እዩ ኣንታ ሓያል ጅግና ኢሉ ዝጸውዖ እግዚኣብሔር። ንኣምላኽ እኮ ኸዓ ኣለኻ ዲኻ ምሳይ? ናይ ብሓቂ ኣለኻ ዲኻ? ናይ ብሓቂ ንስኻ ኣለኻ ዲኻ? ኣረጋግጸኒ፣ ሓንሳእ ተዓገሰኒ፣ እዚኣ ንቁጽ ግበራ፣ እዚኣ ማይ ግበራ፣ እዚኣ ማይ ግበራ፣ እዚኣ ንቁጽ ግበራ ኢሉ ተረባሪቡ እግዚኣብሔር ደጋጊፉ ደጋጊፉ ልቡ እኳ እዩ ኣተሲእዎ። ሓቂ ዶ? ደጋጊፍካ እዩ። እቶም ህዝቢ ኸዓ ኩላ ከም ገለ ዓይነት እያ ነይራ፣ ኩላ ጻሪኻ ጻሪኻ እያ ነይራ ማለት። ኣነ ነግረኩም ኣለኹ ኣሕዋት፣ ተኣምራታዊ እምነት ኣይኮነን እግዚኣብሔር ዝደል ዘሎ። ንኹሎም ምኸድክዎም ነይረ በብሓደ ማለት። እቲ ኡ ዘሎ ታሪኽ ታሪኽ ድኻም እዩ። እቲ ኡ ዘሎ ታሪኽ ታሪኽ ኣብ ምውዳእኻ ኣብቲ ንስኻ ሓይልኻ ዝተወድኣሉ holding on to God እያ እምበር ከምዚ ናይ ጀጋኑ ኣይኮነን። ሓራይ ዶ? ረሃብ ተኣመንዝራ፣ ረሃብ ተኣመንዝራ። You know what she did? Common sense. Common sense እየ ዝብሎ ኣነ ናይ ረሃብ ነገር ማለት። ኒውስ ተደኣ ሰሚዕኻ ሲ፣ ክፍት ኣቢልካ ኒውስ ተደኣ ሰሚዕኻ፣ ኣብ ያሪኮ ኸዓ ትቕመጥ ተደኣ ኮይንካ፣ ኣብቲ እዋን እቲ እየ ዝብለኩም ዘሎ። ኣብ ያሪኮ ትቕመጥ ኢኻ። ድሓር ኒውስ ሰሚዕኻ ኣለኻ። ገለ ዝበሃሉ እስራኤላውያን ዝበሃሉ ህዝቢ መፁ ኣለዉ ሰሚዕኻ ማለት። እቶም እስራኤላውያን ከዓሲ ተመሊሶም። ተራእኻስ ባሕሪ ስንጥቑ፣ ተራእኻስ ነገስታት ሃርሙ፣ ተራእኻስ ማና ካብ ሰማይ ወርደሎም፣ ተራእኻስ ገለ ክትሰምዕ ቀኒኻስ ሽዑ እቲ ኒውስ ከኣስ ኣፕሮቺንግ፣ ምሾ ኣፕሮቺንግ ቱ ያሪኮ እንዳኾነት መፅያ ማለት። ሽዑ ኣፍ ደገ ያሪኮ ከም ዝመፁ ምስ ሰማዕኻ ልቦም ብምልእታ እታ ኣመሪኮ እንታይ ትብለና መፅሓፍ ቅዱስ እንታይ ይብለና? መኸኸ ዶ ኣይኮነን ድብለና? ስለዚ ኣብታ ከተማ ዝነበረ ኒውስ ብምሉኡ ናይ ፍርሒ ኒውስ እዩ ነይሩ ማለት። ረሃብ ኮመን ሰንስ፣ ዲስ ወርክስ። እዚ ዘምፅኦም ዘሎ ነዚኦም ኣምላኽ ዘድሕን ኣምላኽ እዩ፣ ብርቱዕ ኣምላኽ እዩ። ነዚኣ ከዓ እንጀረኦም ክገብሩ እዮም እዛ ከተማ። I would rather lean down ናብዚ ዘለዓለማዊ እሙን ኣምላኽ ኢላ ማለት። ሲምፕል ፌዝ ማለት። እንታይ ክብለኩም ኢለ ይመስልኩም? ናይ ረሃብ እምነት ከናሽው ኢለ ይኾንኩም። ምክንያቱ መፅሓፍ ቅዱስ ክቡር እምነት ስለ ዝኾነ እዩ ኣቐሚጥዎ ኣብዚ። ሓቀይ ዶ? ምናልባት ከምኡ ዝብል ዘለኹ ተመሲልኩም ክእርሞ ማለት እዩ። እንታይ ክብለኩም ግን ስለ ዝደለኹ ይመስልኩም? እዞም ሰባት እዚኣቶም ከምዚ ኸማና ዝድኻሞም፣ ኣብ ከምዚ ኸማና ዓይነት ጭንቀትን ፍርሕን ዝነበሩ፣ ግና ኸ ነቲ ዝተረድኦም ቃል ሓቂ እንታይ ዝገበሩ? ኣጽኒዖም ዝሓዙ፣ ዝተጸመሙ ሰባት እዮም ናይ እምነት ሰባት ተባሂሎም። ኣምላኽ ይመስገን። ኣሜን ዶ? ኣሜን ዶ ክሰምዕ? ኣምላኽ ዝተመስገነ ይኹን። ካብ ኩሉ ነገር ንላዕሊ ናይ ሙሴ ደስ ይብለኒ ማለት እዩ። ሙሴ ነቲ ዘይረአስ ከም ዝሪኦ ኮይኑ ተዓጊሱ እንታይ ገበረ? ጸንዐ እብለና። ነቲ ኹራ ንጉስ ድማ ከይፈርሀ ንግብፂ ብእምነት እንታይ ገበራ? ሓደጋ። ነገ ድያ ነይራ ናይ ሙሴ ወይ ዛሬ ድያ ነይራ? ክንደይ ገይራትሉ ብድሕሪያ? 40 ዓመት። He believed 40 more years. ኣብ መጨረሻ ክትወዲኣቶ እኳ እያ። ና፣ ና፣ ንኻልእ ኻዳ ፀውዕ እምበር ንዓይ ዳ እንታይ ኣነ ኮርታዕ እንዳበለ እኳ እዩ ሙሴ ኣትዩ እኮ። እግዚኣብሔር ግን ብሩኽ ኣምላኽ ስለ ዝኾነ፣ ነታ ኣብ ልቡ ዘላ እምነት፣ ነታ ዝተዘርአት ዘርኢ ስለ ዝርኢ ኣምላኽ ይመስገን። ከምዚ ዓንተወይ ዝበሃለና ዝነበረ ነቲ ንጎብ ጸሎት ከለና ዲማርክ ከምኡ ዝብል ነይሩ። ነቲ ተኣሽሙ፣ ነቲ ሓሙኽሽቲ ንግፍ፣ ንግፍ፣ ንግፍ ኣቢሉ እግዚኣብሔር በታ ንእሽተይ ጭላንጭል ፈሓሙ ገይሩ ኣበላሊዕዎ ንኣምላኽ ይመስገን። እንደገና ኣተንሲእዎ ኣምላኽ ይመስገን። ኣሜን ዶ? ስለዚ ኣምላኽ ካባና ክንዲ ፍረ ኣድሪ ትኸውን እምነት እዩ ዝደሊ፣ ንእሽተይ እዩ ዝደሊ። ግና ከዓ ምውካል፣ ምሉእ ምውካል ኣብ ኣምላኽ። ኣሜን ዶ ክሰምዕ? ኧረ ኣሜን ዶ ክሰምዕ? ኣምላኽ ዝተመስገነ ይኹን። ብዛዕባ ኩሎም ክዛረብ ኣይክእልን፣ እግዚኣብሔር ይመስገን። ግና ኩሎም ከምዚ ዓይነት ምሕረት ዝተቐበሉ፣ ረድኤት እግዚኣብሔር ዝተቐበሉ፣ ኣብ ኣምላኽ ዝተወከሉ፣ እንዳጸበቦም ከሎ ንእግዚኣብሔር ኣእዳዎም ዝዘርግሑ፣ ንእግዚኣብሔር ክሳዕ መወዳእታ ዝተኣመንዎ ሰባት እዮም። ኣምላኽ ይመስገን። ስለዚ ነዚኦም ረኣይዎም ኢልዎም። ኣምላኽ ይመስገን። ነዚኦም ረኣይዎም። እዚኦም ምስክርኩም እዮም። እግዚኣብሔር እሙን ምዃኑ ደኣ እዮም ዘርእዩ እዚኣቶም እምበር፣ ናታቶም እምነት ከማን ዝያዳ ኣይጎልሕን እዩ። ኣብዚ ናይ እግዚኣብሔር እሙንነት ግን ዝያዳ ንርኢ ማለት እዩ። ኣምላኽ ዘይርስዕ ገፋዒ ምዃኑ፣ እታ ንእሽተይ ኣብኣ ተርእያ ጭላንጭል ተስፋ እምነትካ እግዚኣብሔር ዝድርቢ ኣምላኽ ኣይኮነን። It will make sense after this one ማለት እዩ። ሓምሸይቲ ሓሳብ ማለት እዩ። ቀሪበ እየ። እቲ ዘገርም ክነግሮም ዝደለየ ንሰብ ዕብራውያን ድማ እንታይ እዩ ነይሩ መሲልኩም? ናይዚኣቶም ታሪኽ ዘገርም ታሪኽ እዩ ኢልዎም። ግና እዚኣቶም ሲ ክልተ ግዜ ኢልዎም፣ ክልተ ግዜ እዚኣቶም ነታ ተስፋ እንታይ ገበርዋን? ኣይወረስዋን። እቲ ዝውረስ ተስፋ፣ እቲ ዝኸበረ ተስፋ፣ እቲ ንስኻትኩም ረኺብኩሞ ዘለኹም እዩ። That's why እኳ እዩ ሽዑ ምዕራፍ 12 እቲ መወዳእታ ዘሎ ሓሳብ ክዛረቦም ከሎ፣ ንስኻትኩም ሲ ናብ ከረን ተኣሽሙ ኣይኮንኩም በፂሕኩም፣ ናብ ጣቓን ህርህርን ኣይኮንኩም በፂሕኩም፣ ናብቲ ካብ ደም ኣቤል ዝሐሸ ዝዛረብ ምንጻግ ደም ኢኹም በፂሕኩም ዘለኹም፣ ናብታ ሰማያዊት ኢየሩሳሌም፣ ናብ ከተማ ሰማያዊት ኣምላኽ፣ ከተማ እግዚኣብሔር ኣምላኽ ዘለዋ ከተማ ናብኣ ኢኹም በፂሕኩም ዘለኹም። ናትኩም ምብጻሕ ካብቲ ናይቲኣቶም ምብጻሕ ኣዝዩ ይበልጽ። እሞ ኣምላኽ ንዓታቶም እሙን እንተ ደኣ ኮይኑ ሲ ንዓኹም ደኣ ክንደየናይ እሙን ዘይከውን? ስለዚ ምእማንና እንታይ ንግበር? ነጽንዕ። ኣምላኽ ይመስገን። ኣሜን ዶ? ሃሌሉያ። ስለዚ ኣብ መጽሓፍ ቅዱስና መቸም ኣብ ሓድሽ ኪዳን ከይድና እንተ ደኣ ርኢና፣ ናብ መወዳእታ ገጸይ እንዴ፣ እግዚኣብሔር ንድኻም እምነትካ እንዳደገፈ ደኣ እዩ ደስግር እምበር፣ ኣምላኽ ምስ ብርቱዕ እምነትካ ጀብዱ ብጀብዱ ኮይንካ ክትመጾ ጥራይ ኣይኮነን ዝደሊ። ሓደ መዓልቲ ያኢሮስ ዝበሃል ሰብኣይ ነይሩ፣ ትዝክርዎ ኢኹም፣ እዞ መራሕ ቤት ጸሎት እዩ። ምሾ ዝክሮ ዲኹም? ያኢሮስ ዝክሮ? ያኢሮስ ከዓ እንታይ ኮይናቶ? ጓሉ ሓሚማቶ። ንጎይታ የሱስ ክርስቶስ ከዓ እንታይ ኢልዎ? ጓለይ ሓሚማ፣ ንዓባ እንታይ ግበር? ኣሕውያ እሞ በጀኻ ንዓናይ ንገዛና ኢልዎ ማለት እዩ። ንዓናይ ንገዛና። ሕጂ ምጓዓዝ ኣድልይዎ ማለት እዩ። ናይ ያኢሮስ እምነት ረኣይዋ። ያኢሮስ ከመይ ዝኣምን መሲልኩም? ኣምብሮ ኢዱ እዩ ዝኣምን ያኢሮስ። ኢድ ኣምብሮ እያ ትፍውስ እምበር ካልእ ኣይተድሕን እያ ኢሉ እዩ ዝኣምን ማለት እዩ። ስለዚ ኢድ ኣምብሮ ደልዩ ንጎይታ የሱስ ክርስቶስ ካብ ኒዮ ናብ ኒዮ ከጓዕዞ ነይርዎ ማለት እዩ። ምዝ ናይ ዝኩሉ ደቀ መዛሙርቲ ክጓዓዝ ነይርዎ። ጎይታ የሱስ ክርስቶስ ኣታ ያኢሮስ እንታይ ገበርኩኻ? ግዜ ባይ ተጥፍእ፣ ጥራይ እመን እምበር ጓልካ ክትፍወስ እያ፣ ነግረካ ኣለኹ ኢልዎ ኣይበሎን። ንዓና ኢልዎ ሲ ሕራይ ኢልዎ ከዓ ጎይታ ማለት እዩ። ኣነ ብሓቂ እያ ትገርመኒ ማለት እዩ። ምክንያቱ ርሕቕ ከይበልና ታሪክ እኮ ኣሎ እዩ። ሓደ ሓለቓ ሚእቲ ሲ ዘኽብሮ ዝነበረ ባሪኡ እንታይ ገበሮ ብለና? ሓመሞ ብለና። እቲ ሓለቓ ሚእቲ ድማ እቲ ባሪኡ ምስ ሓመመስ እቶም ኣይሁድ ሰባት ልኢኹ ንጎይታ የሱስ ክርስቶስ ክፍውሰሉ ልኢኽዎም ማለት እዩ። ጎይታ የሱስ ከዓ ሕራይ መጻኹ ክፍውሶም ኢሎ። ኖ፣ ኖ፣ ኖ። ንስኻ ናባይ ምምጻእ የድልየካን እዩ። ንስኻ ናብ ቤተይ ክትኣቱ ኣነ ብቑዕ ኣይኮንኩን። ንስኻ ሓንቲ ቃል ጥራይ ተዛረብ። ሓንቲ ቃል ጥራሕ ምዝራብ ይደልየካ። ኣብ ዘለኻዮ ተዛረብ። ምክንያቱ ኣነ ሓለቓ ሚእቲ እየ። ነቲ ሓደ ኪድ ይብሎ፣ ይኸይድ። ነቲ ሓደ ንዓ ይብሎ፣ ይመጽእ። ንስኻ ጎይታ እንተ ደኣ ኮይንካ ሲ፣ ጎይታ ከዓ ኢለ ስለ ዝኣምነካ ዘለኹ፣ ካብ ኣፍካ ጥራይ እንታይ ግበር? ቃል ኣውፅእ ኢልዎ ማለት እዩ። ቃል ኣውጣ ዳዳዳ ሎም ዘመን ማለት እዩ። ቃል ኣውፅእ ኢልዎ ማለት እዩ። መቸም ሓላፍ መገዲ ቃል ኣውፅእ ከም ዘይከውን እግረ መገድኹም ክነግረኩም ሕራይ ዶ? It only works when the Lord speaks። ኣለኹም ሎምሳይ? The Lord of hosts ምስ ተዛረበ ጥራሕ ድኸውን። ድላይካ ስኡ ኢልካ ቃል ኣውፂኻ ኣይትሰርሕና። ኣብዚ ናይ ቀዳም ትምህርትና ተዛሪብና ነርና። ሓቀይ? ኣለኹም ሎምሳይ? ደግመልኩም እየ ሕራይ እንድሕር ዘይተረዲእኩም። I will repeat it። እግዚኣብሔር ፈጣሪ እዩ። ብቓሉ ገይሩ ክፈጥር ዝኽእል መን እዩ? እግዚኣብሔር ጥራይ። ሰብ ብቓሉ ገይሩ ክፈጥር፣ በልዎ። ኧረ በልዎ። ኣይሰማዕኩምን። እዋይ፣ ፍርቀ ፍርቀ ኮይና እዛ ገዛ። ጎይታ ኣባርኽ። And I'm telling you፣ ኣይትበልዎ ዋላ ተደሊኹም ግዕር ወዓሉ፣ you will never be able to create። እነጊረኩም ኣለኹ። Heresy starts መዓስ ምዃኑ ትፈልጡ ዲኹም? ንርእስኻ ካብቲ ዘለኻዮ ደረጃ ንላዕሊ ከተበርኻ እንተ ደኣ ጀሚርካ፣ you are heretic። ንኣምላኽ ካብቲ ኮይንዎ ዘሎ ቦታ ከተውርዶ እንተ ደኣ ጀሚርካ፣ you are heretic። That's where the problem is። ተዛሪብካ ክትፈጥር ኣይትኽእልን ኢኻ። You cannot። ክፈጥር ዝኽእል፣ ብቓሉ ከቕውም ዝኽእል፣ ንሱ በለ ኮነ ኸዓ ዝብለና ንሱ ጥራሕ እቲ ፈጣሪ እዩ። Period። ኣለኹም ሎምሳይ? እግረ መንገደይ ማለት እዩ። ድፈርስ እንተ ደኣ ኣሎ ኣፍርስዎ። እንድሕር ጸሊእኹምኒ፣ I'm okay with that ማለት እዩ። ኣምላኽ መስገን። But that's how it is። ናቲ ኮይንደናገር። ድሓር ሽዑ በቲ ቃል፣ ምስቲ ቃላት ከናፍርና እንዳተባኣስና ከይንነብር። ምስ ርእስና ስለ ንበኣስ እዩ እምበር ምሳይ እኳ ሽግር የብልኩም። I'm okay with that ማለት። እቲ ጸገም ግን እንታይ ይመስልኩም? ቃል ከተውፅእ ትውዕል እሞ ምዃን ምስ ኣበየካስ፣ you will always have a problem። ምስ መን ኢኻ ትበኣስ መሲልኩም? ምስ ኣምላኽ ክትበኣስ ኢኻ ትሕልፎ ግዜኻ። ንምንታይ ከዓ ከምኡ እብል ኣለኹ መሲልኩም? ኣነ ከምኡ ገብር ስለ ዝነበርኩ እየ። ሕራይ ገና ንእሽተይ ከለኹ I was doing that ማለት እዩ። ሓንሳእ ላንድ ክሩዘር ክሌም ገብር፣ ሓንሳእ ገለመለ ክገብር እየ ኣሕሊፈ። I'm telling you። እንኮላይ ሲሲ ዘለወን እንዳጠቐስካ እዩ ነይሩ ማለት እዩ። I'm telling you። ተደሊኹም ከምኡ ድጎሙ፣ it's up to you ማለት እዩ። It will never happen። እግዚኣብሔር እንተኢልዎ ግና ይኸውን እዩ። ኣሜን ዶ? ኣምላኽ ክኸውን እዩ እንተ ኢልካ፣ ምድሪ ይነቕነቕ፣ ይንቀጥቀጥ፣ ሰማያት ሰባት ይምፁ፣ ነገስታት ይምፁ፣ ወላ ሓደ ነቲ ናይ እግዚኣብሔር ቃል ከጸልምቶ ዝኽእል የለን። ብዘይ ምፍላጥ ንምኽርኻ ከጸልምቶ ዝኽእል ወላ ሓደ የለን እዩ ዝብለና ኣምላኽ መስገን። ኣሜን ዶ? ኣብ ቅድሚኡ ደው ክብል ዝኽእል ወላ ሓደ የለን። ንሱ ሱፐር ፓወር እዩ ኣምላኽ መስገን። እንተ ኢሉካ ኣምላኽ፣ ኣምላኽ ተተዛሪብካ፣ if you are 100% sure እግዚኣብሔር ኣብ ኣፍካ ቃል እንተ ደኣ ኣንቢርዎ፣ ንሱ ብሓቂ እብለካ ኣለኹ ክኸውን እዩ። ንሱ ቃል ናይቲ ሰማይን ምድርን ዝፈጠረ እግዚኣብሔር ስለ ዝኾነ። እምበኣር እዚ ሓለቓ ሚእቲ ጓል መንገዲ ሓዲጋ ተምለስ ናብ ቦታ እዩ ማለት። ተረዲእዎ። ናይ ጎይታ ናይ ምፍጣር ክእለት ተረዲእዎ ማለት። ሓንቲ ቃል ጥራይ ተዛረብ ስኻ ነገራት ክኸውን ኢሎ። ከምዚኣ ዝኣመሰለት እምነት ኣይረኣኹን ኢሉ ማለት እዩ። ጎይታ የሱስ ደስ ኢሉ ኣምላኽ መስገን። ኪድ ወድኻ ሓዊሉ፣ ባርያኻ ሓዊሉ ኢሉ። በታ ጎይታ ዝተዛረበላ ሰዓት ድማ እቲ ባርያ እንታይ ኾነ? ሓወየ ይብለና። ያኢሮስ ከምዚኣ ዓይነት እምነት የብሉን። ንያኢሮስ ጎይታ የሱስ ክርስቶስ ከምዚኣ ዓይነት እምነት እያ ተድልየካ፣ ንዓ ትሬን ክገብረካ ኣይበሎን። ኣበይ ተረኺብሉ መሲልኩም ጎይታ የሱስ ክርስቶስ ንያኢሮስ? ኣብታ እምነቱ ኣምላኽ መስገን፣ ኣብታ ምርድኡ ኣብኣ ተረኺብሉ ኣምላኽ መስገን። ክንደይ ብሩኽ ኣምላኽ፣ ኣምላኽ መስገን። ኣሜን ዶ? ንዓናይ ኢልዎ፣ በቃ ንዓናይ መድሕሪኻ ክኸይድ ኢልዎ። ኣጆኻ ምንባር ድያ ትርዳእካ? ከንብረልካ እየ ኣጆኻ። ጥራይ እሳ ሓዘለይ፣ እሳ ጥራይ እመነለይ። ራይዶ? Just keep that and I will do that. ኣብኣ ክርከበልካ፣ ኣብታ ስኻ ትደልያ ኣብኣ ክርከበ ኢሉ ኣምላኽ መስገን። ሎሚ ንምንታይ ኢኹም ዝብል ዘለኹ መሲኩም? እምነት ፎርሙላ የብሉን ኣምላኽ መስገን። There is no formula. ኣምላኽ ነዞም ኣብ ዝተጠቒሶም ዘለዉ ናይ እምነት ኣቦታትን ኣዴታትን በብቲ ዝተረድኦም ንእግዚኣብሔር ከምቲ እግዚኣብሔር ኮይኑ ቃሉ ዝበርሃሎም ኣብ ቃሉ ኣሚኖሞ ስለ ዝጸንዑ እግዚኣብሔር ተረኺብሎም ኣምላኽ መስገን። እምበር ፍሉይ ፎርሙላ ስለ ዝተጠቐሙ ጥራይ ኣይነበሩን። ንእግዚኣብሔር ግን እሙናት ኮይኖም ኣምላኽ መስገን። ከም በዓል ሄኖክ ምስ እግዚኣብሔር እንታይ ገበሩ ይብለና? ተመላለሱ ይብለና። ቤዚክ ቲንግ ዋይ ኣብ ኩሉ መንገዶም ንእግዚኣብሔር ኣኽቢርዎ የማን ጸጋም ከይበለ ብናይ እግዚኣብሔር መንገዲ ምስ ተመላለሰ እግዚኣብሔር ብሄኖክ ደስ ኢልዎ ኣምላኽ መስገን። ሲምፕል ኣምላኽ መስገን። እዚ ኣምላኽ ኣበየናይ እምነት ክኣምን ደልየና ከም ዘሎ ነፍሲ ወከፍኩም you know it ማለት እዩ። ኣምላኽ መስገን። መንፈስ ቅዱስ ኣብ ልብኹም ይዛረበኩም ከም ዘሎ ኣይጠራጠርኒ። ንዓይ ይዛረበኒ ስለ ዝኾነ፣ ስለ ዝተዛረበኒ ከዓ እየ ዝዛረብ ዘለኹ ኣምላኽ መስገን። ንዓይ መልእኽቲ ስለ ዝኾነ እዚ ኣምላኽ መስገን። ንኣምላኽ ኣነ ክኣምኖ ኣብ ዘለኒ ቦታ I know and I understand ማለት እዩ። I have to believe him. So do you ማለት እዩ ኣምላኽ መስገን። ኣብኣ ግን ክርከበልኩም እዩ ኣምላኽ መስገን። ዋላ ጭላንጭል እንተኾነት እታ እምነትኩም፣ ዋላ ድኽምክም ተበለት፣ ከም ናይ ያኢሮስ ዋላ እንተኾነት ማለት እዩ። ያኢሮስ እምበኣር እንዳኸደ ከሎ መንገዲ፣ እንዳተጓዓዘ ከሎ ኣብ መንገዲ ካልእ ሰበይቲ 12 ዓመት ደም ዛሕዛሕ ዝብላ ነበረት ሰበይቲ ዘፈር ክዳኑ እንተ ደኣ ተንኬ ክሓውየ ኢላ ኣላ እሞ ይብለና ምሽ ዶ? ኣበጋግሳ እንታይ ነይሩ ናይ እዚኣ ኸ? ነዚ ሰብኣይ እዚ ክዳኑ ጥራሕ ምትንካፍ ተድልየኒ ኢላ ሓሲባ ማለት እዩ። ንሱ ጸዊዐ ንዓይ ድያ ኣንብረለይ ኣይብሎን እየ። ከምኡ ኣይተረድኣን። ወይ ድማ ኣብ ርሑቕ ኮይንካ ቃል ተዛረብ ምባል ኣይተረድኣን። እታ ዝተረድኣታ እንታይ እያ ነይራ መስያትኩም? ዘፈር ምትንካፍ እያ ነይራ ማለት እዩ። ተዳፊኣ ኸዓ ዘፈሩ ተንኪያ ማለት እዩ። ካብኡ ሓይሊ ወፀ እሞ ብኡ ብኡ ዓይኒ ደማ እንታይ ገበረ ይብለና? ነቐፀ ይብለና ኣምላኽ መስገን። ኣብታ እምነታ ኣብኣ ረኺብዋ ጎይታ የሱስ ኣምላኽ መስገን። ኣሜን ዶ? ሽዑ ያኢሮስ እዚ እንዳኾነ ከሎስ ጓሉ ሞይታ፣ ኣብ መንገዲ ሞይታቶ ማለት እዩ። እቶም ኣብ ርሑቕ ዝነበሩ ኸዓ መጺኦም እንታይ እዮም ኢሎሞ? ያኢሮስ ደጊም ንጎይታ እንታይ ትግበሮ? ኣይተድክሞ፣ ጓልካ ሞይታ ኢሎም። ያኢሮስ almost he wants to give up ማለት እዩ። ውይ ኢሉ ክስበር ክብል ሲ እንታይ ኢልዎ? እመን ኣይትፍራህ ኣምላኽ መስገን። ኣሜን ዶ ክሰምዕ? ኣጆኻ ኣጆኻ ኢልዎ ኣምላኽ መስገን። እዚ ጎይታ ጥዑም ምሽ? ኣምላኽ መስገን። ስለዚ ሎሚ ከተባብዓኩም ደልየ ማለት እዩ። ኣምላኽ መስገን። እንተዘይ ኣሚንካ ከምዚ ክኸውን ይኽብለኩም ኢለ ይኾንኩን። ኣጆ እግዚኣብሔር ንእምነትና ሲ ንምድጋፋ እዩ ከማን ዝፅዕር እየ ዝብለኩም ዘለኹ ኣሕዋተይ። ክድግፈና እዩ በቃ። ንእሽተይ ዋላ እኮ በቃ ካባና ዝደሊ ዘሎ እግዚኣብሔር ንእሽተይ ናይ እምነት ተስፋ፣ ንእሽተይ ናብኡ ናይ ምፅጋዕ ነገር፣ ናብኡ ናይ ምቕናን ነገር እግዚኣብሔር ይመስገን ኣብ ልብና ይደሊ። ኣምላኽ ይመስገን። ኣብ ልቦናኻ ኣይትፀጋዕ። ባዕለይ ይፈልጥ እየ ኣይትበል። መንገድኻ ናብ እግዚኣብሔር ኣማዕቁቦ። ኣምላኽ ይመስገን። እግዚኣብሔር ሽዑ ከቐንዓልካ እዩ። እግዚኣብሔር ይመስገን። ኣሜን ዶ ክሰምዕ ኣለኹም? እሺ፣ ኦኬ። እግዚኣብሔር ይባረክ። ናይ መወዳእታ መልእኽቲ ኣብዚ ዕብራውያን እነንብቦ እምበኣር እንታይ እዩ? እምበኣር እቲ ጽሕፈት ተጻሒፉ ክውዳእ ከሎ ሲ ከምዚ ኮይኖም፣ ከምዚ ኮይኖም ስዒሮም፣ ስዒሮም ጥራይ ደይኮነ ከኣ ሲ ገሊኣቶም ከኣ እዩ ዝብለና። ሓቀይ ዶ እቲ ጽሑፍ? ገሊኣቶም ከኣ ይብለና ማለት እዩ። ገሊኣቶም ከኣ ብልግጫን መግረፍትን ኣብ ልዕሊ እዚ እውን ብመቑሕን ማእሰርትን ተፈተኑ፣ ብዳርባ እምኒ ተቐተሉ፣ ተመገዙ፣ ተፈተኑ፣ ተሰይፎም ሞቱ፣ ኣጎዛ ኣባጊዕ ድኖ ኣጣልን ተኸዲኖም ዞሩ። ሰኣኑ፣ ጸበቡ፣ ሓሳረ መከራ ጸገቡ፣ ዓለም ንዓታቶም ዘይትበቅዕ ኮይናስ ኣብ በረኻታትን ኣብ ኣኽራንን ኣብ በዓትታትን ኣብ ጎዳጉድ ምድርን ኮለል በሉ ብለና። ነዚኣቶም ናይ እምነት ጀጋኑ ተባሂሎም ማለት እዩ። ኣሜን ዶ ክሰምዕ? እንዳኸድካ ከለኻስ እንታይ እዩ ዝብል ዘሎ? ምናልባት ሰብ እብራውያን እዚኣ ስምዑ ኢልዎም ማለት እዩ። ኣነ ኸዓ ራሕቦት እዚኣ ስምዑ እየ ዝብል ዘለኹ ማለት እዩ። እንኮላይ ንርእሰይ ሓዊሰ። ከመይ ባኸውን ዘለዎ እምነትና እንተ ደኣ ኢልናስ፣ ኖ፣ እግዚኣብሔር ከኣል እዩ። ኣሜን ዶ? እግዚኣብሔር ከኣል እዩ። እግዚኣብሔር ኣሎ። ነቶም ዝደልይዎ ዓስቢ ክህቦም ዝኽእል ኣምላኽ፣ ዝፈቱ ኣምላኽ እዩ። ኣምላኽ ይመስገን። ቅልጡፍ ረድኤት እዩ። እንተኾነ ግና እግዚኣብሔር እንተ ደኣ ፈትዩ፣ እንተ ደኣ ዘይፈትዩ፣ እሞ ኸዓ እግዚኣብሔር ምናልባት ዝሓይሽ እንተ ደኣ ሓሲቡ፣ በዚ ክሓልፎ ዘለኹ ነገር ከምኡ ኢለ ክውድእ እንተ ደኣ ደልዩሲ፣ ኣነ ደኣ እሙን ኮይነ ይውድእ እምበር፣ ኣነ ደኣ እሙን ኮይነ ውድእ እምበር፣ ፈጺመ ንእግዚኣብሔር ናቱ ምህላው ኣይጠራጠርን እየ። ዋይ እንተ ደኣ ኢልና፣ ዕብራውያን 13 ከምዚ ኢሉ እዩ ዝዛዝሞ ማለት እዩ። እታ ትመጽእ ንደሊ ኣሎና እምበር፣ ኣብዚ እትነብር ከተማ የብልናን እሞ፣ ሕጂ ጸርፉ ተሰኪምና ናብ ወጻኢ ሰፈር ናብኡ እንታይ ንግበር? ንውጻእ። እምበኣርከ ብኡ ኣምላኽ ኩሉ ሳዕ መስዋእቲ ምስጋና፣ ማለት ንስሙ ዝእመና ፍረ ኸናፍር ነቕርብ። ኣምላኽ ነዚ ከምዚ ዝመሰለ መስዋእቲ ይሰምሮ እዩ እሞ፣ ሰናይ ምግባርን ምምቓልን ኣይትረስዑ። ኩሉ ግዜ እንታይ ንግበር? ነመስግን፣ ኣምላኽ መስግን። ንኸየመስግንሲ ክኽልክለኒ ዘለዎ ነገርሲ ወላ ሓንቲ የለን እዩ ዝብል ዘሎ ናይ ዕብራውያን ጸሓፊ። ኣሜን ዶ? ጸርፉ ተሰኪምና ንደግዳም ንውጻእ። ንእግዚኣብሔር ኣምላኽና ኩሉ ግዜ እንታይ ንግበሮ? ነመስግኖ። ምኽንያቱ ንሕና ተስፋና ኣብ ሰማያት እያ። ዝሓይሽ ኪዳን ኣለና፣ ዝኸበረ ኪዳን ኣለና፣ ዝኸበረ ካህን ኣለና፣ ዝኸበረ ተስፋ ኣለና። ኣምላኽ መስግን። ስለዚ ናብኡ ስለ ንኸይድ፣ ንዓ ክንሕዝ ኢልና ስለ ዝመጻናሲ፣ ምናልባት እቲ ዝደለናዮ፣ እቲ ዝጸለናዮ፣ እቲ ዝሓሰብናዮ ከይኮነ እንተተረፈ፣ ኣነ ግን ካብ ምስጋና እንታይ ኣይገብርኒ? ኣየብኩርኒ። ምኽንያቱ እግዚኣብሔር ዝሓይሽ ሓሲቡ ኣሎ እሞ እዩ እቲ መልእኽቲ። ኣምላኽ መስገን። ኣሜን። ኣምላኽ መስገን። ፊልጲ ምዕራፍ 4 ከምዚ ይብለና። ንሕና ሓላፍነት እንታይ እዩ ቅዱሳን ኣሕዋተይ? በዚኣ ጥቕሲ እዚኣ ክውድእ። ድሌትኩም ዘበለስ ብጸሎትን ልማኖን ምስናይ ምስጋና ኣብ ኣምላኽ ደኣ ይፈለጥ እምበር፣ ብገለ እኳ እንታይ ትግበሩ? ኣይትጨነቑ። እቲ ካብ ኩሉ ኣእምሮ ዝበልጥ ሰላም ኣምላኽ ድማ ንልብኹምን ሓሳብኩም ብክርስቶስ የሱስ እንታይ ክገብሮ እዩ? ክሕልዎ እዩ። ኣሜን ዶ? ተሲእና ክንጽሊ ኢና። እግዚኣብሔር ይመስገን። ሃሌሉያ። የሱስ ጎይታ እዩ። ሃሌሉያ። እስከ ሓደ ደቂቕ ኣምላኽ ይመስገን ንውድእ እንዲና። ሓንቲ ደቂቕ ግና ክንጸንሕ ኢና። እግዚኣብሔር ይመስገን። ማእሰሪ ምእንቲ ክንገብረሉ ድራር ጎይታ ኸዓ ስለ ዘለና እግዚኣብሔር ይመስገን። እስኪ የሱስ ክርስቶስ ጎይታ እዩ። ኣነ ኣምኖ ኣለኹ ንጎይታ ንበሎ። ኣምላኽ ይመስገን። ይኣምኖ ኣለኹ። ሃሌሉያ፣ ሃሌሉያ። ንሱ ምምጽኡ ከም ወጋሕታ ርግጽ እዩ። እግዚኣብሔር ነቲ ዝበሎ ዝገብር ኣምላኽ፣ ዝረድእ ኣምላኽ እዩ። ኣምላኽ ይመስገን። ስለዚ ኣነ ካብ ምእማኑ ስቕ ኣይብልኒ። ኣምላኽ ይመስገን። ድሌታተይ ኣብ ቅድሚኡ ዋላ ይፈለጥ እምበር፣ እሱ ደኣ ይብጽሓዮ እምበር፣ ይፍለጦ ደኣ እምበር፣ ኣነ ብገለ ነገር ኣይጭነቕን እየ። ኣምላኽ ይመስገን። ሃሌሉያ፣ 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 ሃሌሉያ። እስከ ብዛዕባ ሕቶታትኩም ዘበለ ንእግዚኣብሔር ተኣመንዎ። ሃሌሉያ። ይእመኖ ኣለኹ ንበሎ። ሃሌሉያ። ይእመነካ ኣለኹ ንስኻ። ሃሌሉያ። ደጊማ ኣይጨነቕን እየ። ኣብቲ ዘይከኣል ዝኽመስል፣ ኣብቲ ዘይከውን ዝበሃል ነገር ብምሉኡ ይእመነካ ኣለኹ። ሃሌሉያ፣ ሃሌሉያ። ዘይከውን ዝበሃል ዕሽነት ተኾነ ኣሚንካ ዶ ምባል፣ ንቓልካ ሒዘዮ ግዜ ተተመጠ፣ ጸላኢ ከባጩ ወላ ተፈተነ፣ ኣመስግን ኣለኹ ተመስገን ከይኮነ፣ ተመስገን ከይኮነ፣ ኣመስግን ኣለኹ ተመስገን ከይኮነ። ሃሌሉያ። ኣብቲ ዘይከኣል ዘይከውን ዝበሃል ዕሽነት ተኾነ ኣሚንካ ደው ምባል። ንቓልካ ሒዘዮ ግዜ ተተመጠ፣ ጸላኢ ከባጩ ዋላ ተፈተነ። ኣመስግን ኣለኹ ተመስገን ከይኮነ፣ ተመስገን ከይኮነ። ሃሌሉያ፣ ሃሌሉያ፣ ሃሌሉያ። ኣሜን፣ ኣሜን፣ ኣሜን። ሃሌሉያ፣ ሃሌሉያ። ኣሜን፣ ኣሜን፣ ኣሜን። ሃሌሉያ፣ ኣሜን። ኣምልካዬ፣ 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 ጎይታ ኢየሱስ። ኣምልካዬ፣ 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 ጎይታ ኢየሱስ። ክብሪ እህበካ፣ ክብሪ እህበካ፣ ክብሪ እህበካ፣ ከኣሊኻ ክትገብሮ ቃልካ፣ ከኣሊኻ ክትገብሮ ቃልካ፣ ከኣሊኻ ክትገብሮ ቃልካ፣ ከኣሊኻ፣ ኣሜን፣ ክትገብሮ ከኣሊ፣ ከኣሊኻ፣ ሰይ፣ ሰይ፣ ክትገብሮ ቃልካ፣ ከኣሊኻ፣ ኣሜን፣ ክትገብሮ ከኣሊ፣ ከኣሊ፣ ኦሆ፣ ክትገብሮ ቃልካ፣ ከኣሊኻ፣ ከኣሊ፣ ክትገብሮ ቃልካ፣ ከኣሊኻ። ኣብቲ ዘይከኣል ዘይከውን ዝበሃል ዕሽነት ተኾነ ኣሚንካ ደው ምባል። ንቓልካ ሒዘዮ ግዜ ተተመጠ፣ ጸላኢ ከባጩ ወላ ተፈተነ። ኣመስግን ኣለኹ። ተመስገን ከይኮነ። ኣመስግን ኣለኹ። ተመስገን ከይኮነ። ሃሌሉያ። ይኣምነካየ። ይኣምነካየ፣ ይኣምነካየ፣ ጎይታየ፣ ይኣምነካ። ይኣምነካየ፣ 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 ጎይታ የሱስ። ክብሪ እህበካ፣ ክብሪ እህበካ፣ ክብሪ እህበካ። ኦ፣ ሃሌሉያ። ከኣሊኻ ክትገብሮ ቃልካ፣ ከኣሊኻ ክትገብሮ ቃልካ፣ ከኣሊኻ ክትገብሮ ቃልካ፣ ከኣሊኻ ክትገብሮ ከኣሊ፣ ኦ፣ ክትገብሮ ቃልካ፣ ከኣሊኻ ክትገብሮ፣ እወ፣ ከኣሊኻ። ኣሜን፣ ኣሜን። ክትገብሮ ቃልካ፣ ከኣሊኻ ክትገብሮ ቃልካ። ይኣምነካየ፣ ይኣምነካየ፣ ጎይታ የሱስ። ይኣምነካየ፣ ይኣምነካየ፣ ኣምልካየ፣ ኣምልካየ ጎይታ የሱስ ክብሪ። ክብሪ እህበካ፣ ክብሪ እህበካ፣ ክብሪ እህበካ። ካሊኻ ዘይሰይ ክትገብሮ ቃልካ፣ ካሊኻ ክትገብሮ ካሊኻ ክትገብሮ ቃልካ፣ ካሊኻ ሰይ ክትገብሮ ካሊኻ፣ ኣሜን ክትገብሮ ቃልካ፣ ካሊኻ ኣሜን ክትገብሮ እወ ካሊኻ ክትገብሮ ቃልካ፣ ካሊኻ ክትገብሮ እሺ፣ እግዚኣብሔር ይመስገን። ክብሪ ንኣምላኽ ይኹን። ኣብ መንፈሳውነት ምእማን ኣማራጺ ዘይብሉ ጉዳይ እዩ። እግዚኣብሔር ይመስገን። ብእምነት እንተ ደኣ ኣቲና፣ ጻድቕ ብእምነት እዩ ዝነብር ተጻሒፉ ስለ ዘሎ፣ ምንባርና ኩሉ ብምንታይ እዩ? ብእምነት እዩ። እግዚኣብሔር ይመስገን። እንመሃሮም ትምህርታት ብምልኦም ንእምነትና መታን ከነጽንዕ፣ እምነትና መታን ከነሕይል፣ ብፍላይ ከም ሰባት ኣብ ምድሪ ክንነብር እንከለና፣ ብዝተፈላለየ ኩነታት ዘጋጥሙና ቻለንጅታት፣ ብድሆታት ብምልኦም ንእምነትና ዝፍትኑ፣ ንዕኦም በዲህናሉ መታን ክንወጽእ እንመሃሮ ኩሉ ማለት እዩ። እግዚኣብሔር ይመስገን። ስለዚ ብፍላይ ናይ መጀመርታ ዝነበረ እዚ ናይ ኣሳ ሓሳባት፣ እግዚኣብሔር ይመስገን፣ ኣዝዩ ኣገዳሲ ሓሳባት እዩ። እግዚኣብሔር ብምውካሉ፣ ኣብ እግዚኣብሔር ብምእማኑ ዝረኣዮ በረኸት፣ እግዚኣብሔር ይመስገን፣ ዓብዪ ንትምህርትና እዩ። እግዚኣብሔር ይመስገን። ካልእ ድማ እዞም ኣብ ዕብራውያን ምዕራፍ 11 ዝተማሃርናዮም ብምልኦም፣ ኣነ እኳ ክጽውዖም ከለኹ ንዕኦም እንታይ እየ ዝብሎም? ሓቀኛታት መሰኻኽር እሙንነት ቃል እግዚኣብሔር እዮም እየ ዝብሎም። እቶም ናይ እምነት ኣቦታት እንታይ እዮም? ሓቀኛታት መሰኻኽር እሙንነት ቃል እግዚኣብሔር። እግዚኣብሔር እሙን ምዃኑ፣ ቃል እግዚኣብሔር እሙን ምዃኑ፣ እግዚኣብሔር ዝተዛረቦ ዘይጠልም ኣምላኽ ምዃኑ መሰኻኽር እዮም። ምእንቲ እዚ ብክንድዚ ዝኣክል ደበና ምስክር ተኸቢብና ኮለና ኢሉ ተባሂሉልና ዘሎ እሞ፣ እግዚኣብሔር ይመስገን። ምስ ግዜና ኣንጻር ተኺልና ናብቲ ናይ ድራር ጎይታ ግዜ ክንከይድ ኢና። ቃል እግዚኣብሔር ከንብብ እየ፣ ከምቲ ኩሉ እዋን ንገብሮ። ብድሕሪኡ ሽዕኡ እግዚኣብሔር ይመስገን ቃል ኣምላኽ መሰንበብና ድማኒ ጸሊና፣ እግዚኣብሔር ይመስገን ብሓደ ኮይንና ክንወስድ ኢና። እግዚኣብሔር ይመስገን። ሃሌሉያ። ቅድሚኡ እግዚኣብሔር ይመስገን ኣገልገልቲ ናብዚ ገጾም ክመጹ እዮም እሞ ብሓደ ኮይንና ሽዕኡ እቲ ቃል ከነንብቦ ኢና። እግዚኣብሔር ይመስገን። ብሽም የሱስ ክርስቶስ ከንብቦ እየ።